ሰላምን ጥዕናን ኣብ ዘዘለኹሞ ንዓኹም ይኹን። ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩምን ዝኸበርክንን ተኸታተልቲ መደባት ሬድዮ ብርሃን ከመይ ኣለኹም? ዓመተ 2019 ተሰናቢትና ንዓመተ 2020 ንቕበል ኣለና። ንመላእ ህዝቢ ኤርትራ ኣብ ውሽጥን ኣብ ወጻእን ርሑስ ሓድሽ ዓመትን በዓል ልደትን ክኾነልና ካብዚ ኣብ ዙሪክ ዝርከብ ስቱድዮና፣ ስቱድዮ ሬድዮ ብርሃን፣ ኣብ ስቱድዮ ሬድዮ ሎራ ሰናይ ትምኒትና ክንገልጽ ንፈቱ። እዚ ሬድዮ ብርሃን እዩ። ካብ ከተማ ዙሪክ ስዊዘርላንድ ብ97.5 ሜጋሄርስ ብFM ባንድ ናባኻትኩም ዝፍኖ ትሕዝቶ። መደባት ሬድዮ ብርሃን ኣብ ዝተፈላለየ ኣጋጣሚታት ኣብዚ ዓመት እዚ ካብ ቅድሚ 3 ዓመት ማለት እዩ፣ ዝተፈላለየ ናይ ምውሃድ መደባት ናባኻትኩም ከተብል ጸኒሓ ኣላ። ንሎሚ ድማ ብምኽንያት እዚ እንቕበሎ ዘለና ሓድሽ ዓመትን ልደትን ነቲ ኣብ እዝኒ ኩሉ ሰብ ዝፍለጥ ህቡብ ስነ ጥበበኛ፣ ገጣሚ፣ ማሰኛ፣ ተዋሳኣይ፣ ኮሜድያን ግርማይ ኣስፍሃ ዓንቂ ዕላል ምስኡ ክህልወና እዩ። ስለዚ ክሳብ ፍጻመ መደብና ምሳና ክትጸንሑ ብኽብሪ እናዓደምና በዛ ትስዕብ ባህላዊት ደርፊ መደብና ክንፍልሞ ሰናይ ምክትታል። ሰሓብ፣ ሰሓብ፣ ሰሓብ በሎ። ሰሓብ ነታ። ላለይ፣ ለለይ፣ ኣለለለይ፣ ለይለሎይ፣ ኣለለለይ። ስራይ ዲኺ ጓል መንደፈራ ወይ ጸለማ ጓል ደገ-ጭዋ፣ ባጃዳ ዲኺ ጓል ዓዲ ኻላ ወይስ ዓረዛ ጓል ዕበል ቆላ፣ ጎራጉድ ዲኺ ጓል ማይ ትኸላ ወይስ ጸሓይን ካብ ጉነት ዓይላ? ለለይ፣ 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 ለለይ። ሰይ፣ ሰይ፣ ንኺድ። ለለይ፣ ለለይ፣ ለለይ። ሓልሓለ ዲኺ ጓል ዓዲ ገዳ፣ ዓዲ ኸኒኤል፣ ጓል ክጸንዓ። ሊባነይ ዲኺ ጓል ሕምበርቲ፣ ወይ ዓዲ ኣባይ፣ ዓዲ ፈለስቲ። ዓዲና ዲኺ ደቂ ርእሲ፣ ወይ ዓዲ ጉዲ፣ ማይ ድማ መርቂ። ለለይ፣ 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 ለለይ። ለለይ፣ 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 ለለይ። ኣከለ ዲኺ፣ ኣከለ ዲኺ፣ ኣከለ ዲኺ፣ ጓል እናሴራ ወይስ ሃዞሞ፣ ጓል ጎጎል ዓላ፣ ቆሓይቶ ዲኺ፣ እምባ መጠራ፣ ጓል ሰገነይቲ፣ ቆልዓ ናይ ደግራ፣ ቆልዓ ናይ ደግራ፣ ቆልዓ ናይ ደግራ፣ ወይ ጎርዲኺ፣ ጓል ሰሳሕ ጋዴን፣ ቀይሕ ጎርዲኺ፣ ጓል ሰሳሕ ጋዴን፣ ባዚት ማይ ሓባር፣ ነፋስ ይዘን፣ ለለይ፣ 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 ለለይ። ሰሓብ። ለለይ፣ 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 ለለይ። ሓማሴን ዲኺ፣ ሓማሴን ዲኺ፣ ከባቢ ኣስመራ፣ ጓል ርእሲ ዓዲ፣ ትሸምራራ፣ ከባቢ ዲኺ፣ ከባቢ ዲኺ፣ ጓል ደቂ ተሽም፣ ወይስ ደምበዛን፣ ጓል ቃርነሽም፣ ጓል ሰማር ዲኺ፣ ጓል ገገም ባሕራ፣ ወይስ ዓሰበይ፣ ጓል ጥዑም ባዳ፣ መታሕት ዲኺ፣ ጓል ከረን ጻዕዳ፣ መታሕት ዲኺ፣ ጓል ከረን ጻዕዳ፣ ጓል ማይ ዳዕሪት፣ ጓል ደብረ ሲና፣ ጓል ደብረ ሲና፣ ለለይ፣ ለለይ፣ ለለይ። ጓል ዓዲ ራእሲ ጉርባብያ ዲኺ ጓል ዓዲ ራእሲ ወይስ ዓዲ ግራት ጓል ታራእየኒ ጓል ጉራዕ ዲኺ ጓል ዓዲ ነብሪ ወይስ ጊኒ ሰብ ዕባይ ማይ ወይኒ ጓል ሓድሽ ዓዲ ዕባይ ዓቴራ ጓል ሓድሽ ዓዲ ዕባይ ዓቴራ ቀላይ በዓልትን ቆልዓ ጾሮና ቆልዓ ጾሮና ሌሌ ሌሎ ሌሌ። ሓየሎ ዲኺ ጓል ገሽናሽም ሓየሎ ዲኺ ጓል ገሽናሽም ወይስ ግሪታት ጓል ዓዲ ኮሎም ወይስ ግሪታት ጓል ዓዲ ኮሎም ኣደይ ዲኺ ጓል ንጉስ ኣደይ ዲኺ ጋሽማ ንጉስ ጓል ደቂ ዘሩ ጓል ወግ ዛገር ጓል ደቂ ዘሩ ጓል ወግ ዛገር በለዛ ዲኺ ጓል ኣንተ ኻዜን በለዛ ዲኺ ጓል ኣንተ ኳዜን ወይስ ተፈረ ጓዛ ግጣዜን ወይስ ተፈረ ጓዛ ግጣዜን ለለይ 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 ኣው ለለው ለለይ ኣየ ለለይ ለለው ለለይ ለየ ኣይ ለለይ ለለው ለለይ ለየ ውበቴው ውበቴ ውበቴው ውበቴ ዓይና ጉልመቴ ክጸውዓ ከሎ በልያ ቤቴ ክፈትዮ በሪ ክፈትዮ በሪ መተኹመቴ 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 ኣይለለለለ ኦይለለየ ኣይለለለለ ኦይለለየ። ኣይለለለለ ኦይለለየ ኣታዚያ ስባ ጉደኛ እያየ ኣታዚያ ስባ ጉደኛ እያየ ሳኻ ሓዲረ ትለኒ እያየ ሳኻ ሓዲረ ትለኒ እያየ ጋመ ተቖኒና ጋመ ተቖኒነ በይነይ ክሓድር ሳኻ ሕሸኒ ሳኻ ሕሸኒ ሓወይ ክሓድር ኣይለለይ ሸሸብ ኣቤት ከበሮ ኣቤት ኣጃኹ ዝሓፍተይ ኣይለለለለ ይለለይለየ ኣይለለለለ ይለለይለየ ተኾነን ልባሶ ተኸደን ሻሼ ተኾነን ልባሶ ተኸደን ሻሼ ተዘወረትስ ዝኾን ላሼ ዝኾን ላሼ ሕደግ ሕደጊ ሕደግ ሕደጊ ሸለል ኣምራየ ሃያል ኮይትኾኒ በዓል ሰባየ ድኻ ኮይትኾኒ በዓል ትብራየ ኣይደለይለለ ይለለየ ኣይደለለለ ይለለየ። ኣይለለለለ ይለለየ ኣይለለለለ ይለለየ ዓይና ፍሩይ ነይሩ ዓይና ፍሩይ ነይሩ ስና ጥሩይ ነይሩ እንታ መኸውን እንታ መኸውን ርእሲ እንዳሓፂሩ ርእሲ እንዳሓፂሩ ዓይና ፍሩይ ነይሩ ስና ጥሩይ ነይሩ እንታ መኸውን እንታ መኸውን ርእሲ እንዳሓፂሩ ጋመ ተቖኒነ ጋመ ተቖኒነ በይነይ ክሓድር ሳኻ ሕሸኒ ከመይ ክሓድር ይደለይለየ ይደለለለይ ይደለለለ ይደለለየ ኣይ መዓረየ ኣያይ መዓረየ ሳኻ ምሳኻ ሳኻ ምሳኻ ከይዳ ዛልበየ ከይዳ ዛልበየ ሓፍተይ መዓረየ ሓፍተይ መዓረየ ሳኺ ምሳኺ ሳኺ ምሳኺ። ዓይና ፍሩይ ነይሩ፣ ስና ጽሩይ ነይሩ፣ እንታይ እሞ ክኸውን፣ ጸጉሩ እንዳሓጺሩ ክብል ጸኒሑ ድምጻዊ ተስፋይ ንርአ። ደጊምና ካብዚ ካብ ስቱድዮ ሬድዮ ብርሃን ካብ ከተማ ዙሪክ ስዊዘርላንድ ዕዙዝ ሰላምታና ነናብ ዘለኹም ይብጻሕኩም ንብል። ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩምን ዝኸበርክንን ተኸታተልትና፣ ከምቲ ኣቐድም ኣቢልና ዝሓበርናዮ፣ 2019 ተፋኒና፣ 2020 ኢና መርሓባ ንብል ዘለና። ኣብ መእተዊ ከም ዝሓበርኩኹም፣ ንሎሚ ብምኽንያት እዚ ሓድሽ ዓመትን በዓል ልደትን ነቲ ህቡብ ስነ ጥበባዊ ግርማይ ኣስፍሃ ዓንቂ ኣብ ስራሓቱ ዝምልከት ዕላላት ከነካይድ፣ ብፍላይ ድማ ኣብ ማሰ፣ ኣብ ዝተፈላለየ ኣጋጣሚታት ማሰ ዝበሎን ናይ ካልኦት ተዘክሮን ሓዋዊሱ ከዕልለና ጽቡቕ ግዜ ክህልወና ተስፋ ንገብር። ሕጂ እምበኣር ናብ ግርማይ ቅድሚ ምዕላልና፣ ቅድሚ ምስጋርና፣ እዛ ናይ ሓድሽ ዓመት ደርፊ ጋቢዘ ዕላልና ምስ ግርማይ ክንቅጽል። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ንኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ሰላም ዓመት ይግበረልና። ሰላም ዓመት ይግበረልና። ሓድሽ ዓመት ኣብቂዕና፣ ከየጉደለ ጥዕናና፣ ኣኻኺቡ ንኹልና። ሓድሽ ዓመት ኣብቂዕና፣ ሰየሰና፣ ሰየሰና፣ እንቋዕ ኣብዚ ኣብቅዓና። ሰየሰና፣ ሰየሰና፣ እንቋዕ ኣብዚ ኣብቅዓና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ሰላም ዓመት ይኹነልና። ሰላም ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ርሑስ ዓመት ይግበረልና። ሰላም ዓመት ይግበረልና። ሓድሽ ዓመት ሓድሽ መንፈስ፣ ሰዓዓሙ ኩሎም ብሓጎስ፣ ተሓጉሾም ኩሎም ክስሕቁ፣ ተተኳሲ ከባርቑ፣ ረኣኽዎ ሰዓዓሙ ንኣዋርሕ ተቐያየሙ፣ ረኣኽዎ ሰዓዓሙ ንነዊሕ ግዜ ተቐያየሙ። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ርሑስ ዓመት ይግበረልና። ሰላም ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ኣብ ከባቢና፣ ርሑስ ዓመት ይኹነልና። ሰላም ዓመት ይግበረልና። ራህዋ ሓጎስ ሓጎስ ኣብ ገዛና፣ ሰላም ስኒት ኣብ ዞባና፣ ኣሳልጦ ኣብ ስራሕና፣ ናይ ምዕባለ ብልጽግና ይግበረልና፣ ይግበረልና፣ ሓድሽ ዓመት ንረብሓና። ይግበረልና፣ ይግበረልና፣ ሓድሽ ዓመት ንረብሓና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩሉና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ርሑስ ዓመት ይግበረልና። ሰላም ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረና። ርሑስ ዓመት ይግበረና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ኣብ ከባቢና፣ ርሑስ ዓመት ይግበረና። ሰላም ዓመት ይግበረና። ርሑስ ዓመት ይግበረልና። ንኹልና፣ ንኹልና። ርሑስ ዓመት ይግበረልና። ንኹልና፣ ንኹልና። ሰላም ዓመት ይኹነና። ንኹልና፣ ንኹልና። ርሑስ ዓመት ይግበረልና። ንኹልና፣ ንኹልና። ርሑስ ዓመት ይግበረልና። ንኹልና፣ ንኹልና። ርሑስ ዓመት ይግበረልና። ንኹልና፣ ንኹልና። ራህዋ ሓጎስ ኣብ ገዛና፣ ሰላም ስኒት ከባቢና፣ ኣሳልጦ ኣብ ስራሕና፣ ናይ ምዕባለ ብልጽግና ይግበረልና፣ ይግበረልና። ደጊምና ርሑስ ሓድሽ ዓመትን በዓል ልደትን ንብል ዝኸበርኩም ሰማዕትና። ሕጂ ስነ ጥበባዊ ግርማይ ኣስፍሃ ዓንቂ ኣብዚ ኣብ ስቱድዮ ምሳና ይርከብ ኣሎ። ምስ ዓብዱ ኮይንና ዝተፈላለየ ናብ ስራሓቱ ዘተኮረ ዕላላት ክንካየድ ኢና። ግርማይ፣ መጀመርታ ምስ ዘለካ፣ ምስ ዝቁሪ እዚ ማለት እዩ፣ ምስ ዘለካ ፃዕቂ ብዝተፈላለየ ንጥፈታት ጋሻና ኮይንካ ኣብ ስቱድዮ፣ ሓቂ ሓይሽ ጋሻና እውን ኣይኮንካን፣ ባዕልኻ ዋና ስለ ዝኾንካ ዋና ኢኻ እውን ኣብ ስቱድዮ ምምፃእኻ። ምናልባት ብዝተፈላለየ ስራሓት ዋላ እኳ ሕጂ ብንጡፍ ምሳና እንተዘይሃለኻ፣ ሓደ ካብቶም ናይዛ ሬድዮ እዚኣ መስረቲ ኮንካ ስለ ዝጀመርካያ ንዓኻ እውን በዚ ኣጋጣሚ ከነመስግን ንፈቱ። ንሎሚ ብምኽንያት ሓድሽ ዓመትን በዓል ልደትን ኢና ኣብዚ ተራኺብና ዘለና እሞ፣ እስከ እቲ ኩሉ ብዛዕባ መጽናዕቲ ዝገበርካዮ፣ ብዛዕባ ማሰን መልቀስን ገለን ኣልዒልና ክንዛረብ ተኮይንና፣ ሰዓታት እውን መዓልታት እውን ኣይኣኽለናን እዩ። ሰፊሕ ግዜ ስለ ዘድልዮ ንዕኡ፣ ምናልባት ሓደ መዓልቲ ናትና ስቱድዮ ምስ ገበርና ሙሉእ መዓልቲ ክንዕልል ንውዕል ንኸውን። ሎሚ ግን ብዛዕባ እቲ ንስኻ ዝበልካዮ ማሰን ናይ ካልኦት ተዘክሮታትካን፣ ኣብዚ ዓዲ ይኹን ኣብ ኤርትራ ዝበልካዮ ንዝተፈላለየ ሰባት ዝበልካዮ ማሰን ካልእን ኢና ክንድህስስ። ቅድሚ ናብኡ ምስጋርና ግን እስኪ ነዚ ሓድሽ ዓመት 2020 ንቕበል ስለ ዘለና ብምኽንያት ሓድሽ ዓመትን ልደትን መእተዊ ክትገብር ንዓኻ ዕድል ክበካ። ራእይ፣ የቐንየለይ ኣብ ሳራ ተወልደ ስለቲ ነዚ ኣብዚ ሓድሽ ዓመት ነዚ መደብ እዚ ኢልኪ ዝዓደምክኒ ብቐንዱ። ብሓፈሹ ከዓ ነቲ ስነ ጥበብ ከመይ ጌርና ንብርብሮ፣ ስለምንታይ ቀጻልነት ወይ ናይ ስነ ጥበብ ህላወ ንምንጽብራቕሲ ብሓፈሽኡ ከኣ ነዚ ሓድሽ ዓመት እዚ መሰረት ብምግባር ነዛ ኣብዚ ሬድዮ ዝከታተል ኩሉ ሰማዒ እንዳተዛነየ ዋዛን ቁም ነገርን ብዘለዎ መልክዕ ከስተማቕራ ነዛ ሬድዮ እዚኣ ኢልኪ ምሕሳብ ብጣዕሚ ኣገዳሲ እዩ። ሕጂ ሓድሽ ዓመት ከም ዝበልክዮ ብዙሕ ልሙድ ነገራት ኣሎ ኣብ ሓድሽ ዓመት። ሓድሽ ዓመት ክትብል ከለኻ ማእለያ ዘይብሉ መብጽዓታት ኣሎ፣ ካሊእ ኣሎ። እዚ ክትብሎ ዘይትኽእል ወይ ዝትግበርን ዘይትግበርን መብጽዓታት ኣብ ሓድሽ ዓመት ይፍጸም እዩ። ዘየለ ትጽቢታት እውን ካብ ሓድሽ ዓመት ዝጽበ ሰብ ኣሎ። ማለት እቲ ቀንዲ ኣነ ንዓይ ብሓድሽ ዓመት ሓድሽ መዓልቲ ኩሉ ሓደ እዩ። ምኽንያቱ ዑደት ናይ ግዜ ጥራይ እዩ ነዚ ሓድሽ ዓመት መዐቀኒ ናይ ግዜ እዩ እምበር ሓንቲ ዓመት ናብ ካሊእ ዓመት ትሰጋገረሉ መዓልቲ እያ እዛ ዕለት 31 ትመጽእ ዘላ። ካብኡ ከዓ ሓደ ኢልካ ትጅምር። ሓደ ግን ኣይኮነን እቲ ግዜ ውሕጅ እዩ። ዘየቋርጽ ውሕጅ፣ ዘየቋርጽ ፈለግ እዩ ግዜ። ግዜ ዘይብተኽ እዩ። ስለዚ ሓድሽ ዝበሃል ኣብ ግዜ የለን። እግዚኣብሔር ምስ ፈጠሮ ብቐጻሊ ዝውሕዝ፣ ብቐጻሊ ዝኸይድ፣ ብቐጻሊ ዝመልኣካ ንነብሮ ኸዓ። ንሕና ከዓ ኣብኡ ንነብሮ እዩ። ግዜ ዋና ኩሉ ነገር እዩ። ንኩሉ ነገር ዋንኡ ኣብ ትሕቲ እግዚኣብሔር ግዜ እዩ። ግዜ ዝበሃል መኽዘን ሰሪሕሉ እግዚኣብሔር ንኩሉ ፍጻሜታት ኣበይ እንተልካ ኣበይ ኢኻ ትብል፣ መኣስ፣ መኣስ ኣበይ፣ ኣብ ግዜን ቦታን። ስለዚ ሓድሽ ዓመት ከም ኩሉ መዓልቲ ሓዳስ መዓልቲ እያ ማለት እዩ። ሕጂ እንታይ ኢኻ ክትገብር ዘለካ? ኣብ ሓድሽ ዓመት ክትወፍር እዩ ዘለካ፣ ክትወፍር፣ ክትብገስ እዩ ዘለካ። ንኣብነት ትምነ ኢኻ ኣብዚ ፌስቡክ ድዩ ኣብ ዝተፈላለየ ሕብረተሰባት ይለዋወጡ እዮም፣ ናይ ሰናይ ድልየቶም፣ ናይ ብሩህ ተስፋ፣ ንዝቕጽል ዓመት ከምዚ ግበረልካ፣ ከምዚ ይኹነልካ ማለት ዘይጥቀስ ነገር የለን። ዳርጋ ተሸምዲዱ እዩ። ገሊኡ ሰብ ሸምዲድዎ እንድዩ። ራህዋ፣ እፎይታ፣ ቅሳነት፣ ሰላም፣ መስተርሆት ዝመልኦ ሓድሽ ዓመት ይግበረልካ ይብለካ ኣሎ። ጽቡቕ ትምኒታት እዮም ኩሎም እዚኦም። ራህዋ፣ መስተርሆት፣ ቅሳነት፣ እፎይታ፣ ሰላምሲ ካብዚ ዝዓቢ ነገር የለን። ስለዚ ነዚኦም ትምነዮም፣ ትብህጎም ኣለኻ ማለት እዩ። ድሌታትካ እንታይ እዮም? እዞም ጠቐስካዮም እዮም ድሌታትካ እሞ ኣብ ካልኦት ሰባት ክንጸባረቑ ስለ ዘለዎም ከዓ ከምቲ ንስኻ ትደልዮም ትምነየሎም ማለት ንደቂ ሰባት ይኹነልካ ትብሎም። ኣምላኽ ነዚ ምድሪ ክፈጥሮ ከሎሲ ጸላም ይኹን በለ ኮነ። መዓልቲ ይኹን ኮነ መዓልቲ ኮነ። ቃል ኣምላኽ እዩ ኮነ ኢሉ ዝኽውን። ናይ ሰብ ኣይኽውንን እዩ። ናይ ሰብ ኮነ ይኹነልካ ኢልካኒ፣ ራህዋ ይኹነልካ፣ ሰላም ይኹነልካ፣ እፎይታ ይኹነልካ፣ ጽቡቕ እዩ ትምኒት፣ ግን ዘኽውን ኣይኮነን። ከምኡ ንክኸውነለይ ግን ክትጽዕረለይ ኣለካ። ድሕር ከኣ ከምኡ ትምነየለይ ኮንካ ማለት እዩ። ብግብሪ ኣብ ትምኒታትካ፣ ትምኒታትካ ኣብ ግብሪ ንምውዓል ክሳብ ክንደይ ውፉይ ኢኻ እዩ ትሕቶ። ነዞም ኩሎም ዝተገልጹ እምነታትካ ወይ ኣብ ባይታ ከመይ ተዘውትሮም ንስኻ? ኣነ ንኣብሰራ ራህዋ፣ እፎይታ፣ ቅሳነት፣ ሰላም፣ መስተርሆት እንድሕር ዝምነየልኪ ኮይነ፣ ኣብ ርእሰኺ ሕሳደ፣ ኣብ ርእሰኺ ተንኮል፣ ኣብ ርእሰኺ ቂምን ቅርሕንትን፣ ኣብ ርእሰኺ ጽልኢ፣ ንስኺ ዝገበርክዮ ከይሳኻዕ ለይትን መዓልትን ዝጽዕር እንድሕር ኮይነ ኣነ ከመይ ቢለ ኣነ ንዓኺ እዞም ተጠቕሱ ነገራት ክማልኡ ኣብ ዝመጽእ ዓመት ዝምነየልኪ? ብቅዱስ ቅንኢ ክትከይድ ኣለካ ማለት እዩ። ስለዚ ኣነ ክምነየልኪ እንተኾይነ ዘይሕሱ ክኸውን ኣለኒ ማለት ሲ እንዳሓሰኻ፣ እንዳሓመኻ፣ እንዳሓሰድካ፣ ምስሉይነት እንዳኣጥቅዓካ ወይ ተባዒጥካ ዘይንስኻ መሲልካ፣ ነዞም ተጠቕሱ ጽቡቓት ሰናያት ነገራት ክትበጽሖምን ከተፈጽሞምን ኣይትኽእልን ኢኻ። እንታይ ደኣ? ብቕንዕና ንሓቂ ተማእዚዝካ፣ ሓቂ ዓጢቕካ፣ ብንጹህ ልብን ሕልናን ተበጊስካ፣ ብሓድሽ ፈጠራ፣ ንሓድሽ ምህዞ፣ ንሓድሽ ብቕዓት፣ ንሓድሽ ለውጢ፣ ንሓድሽ ሓሳብ ክትነቅል ጥራይ እዩ ዘለካ። ከምኡ ድሕር ዘይትገብር ኮይንካ፣ ብቓላትካ ስለ ዝኸመርካዮም፣ ሰላም፣ ቅሳነት፣ እፎይታ፣ ገለመለ ይግበረልካ፣ ፍረ ዘለዎ፣ ህይወት ዘለዎ፣ ፍቕሪ ዘለዎ ይኹነልካ ኢልካዮ ንሰብ ኮይኑሉ ማለት ኣይኮነን። ኣብኡ ክትሕግዞ ጥራይ ዘለካ፣ ብፍቕርን ስኒትን ነንሕድሕድካ ክትተሓጋገዝ ይግብኣካ። ስለዚ ሓድሽ ዓመት ኢልካ ጥራይ ምምናይ ዘይኮነ፣ ነቶም ተመነኻዮም ኣብ ግብሪ ንምውዓልን ንምፍጻምን ከኣ ብዝከኣለካ መጠን ከተበርክት ኣለካ ኣብኡ። ድሕር ስቕ ኢልካ ካብዚ ወጻኢ ኮይንካ ቅንዕና ዘይብልካ፣ ተንኮል ዘለካ እንድሕር ኮይንካ፣ ሓሳድ ሰብ እንድሕር ኮይንካ፣ እዚኦም ክትጠቕሶም ከማን ኣይግባኣካን እዩ። ስለዚ ክጥቀሱ ኣይግብኦምን እዞም ክንብሎም ዝጸናሕና ማለት እዩ። ብዝኾነ ግን ሓድሽ ዓመት ኣነ እውን ብንጹህ ልብን ሕልናን ንዝኾነ ሰብ ኤርትራዊ ጥራይ ዘይኮነ፣ ንዝኾነ ህይወት ዘለዎ ፍጡር ኣብዚ ዝመጽእ ዘሎ ሓድሽ ዓመት ትምኒቱ ክሰምረሉ ይምነ። ጽቡቕ ዝሓስብ እንተኾይኑ ሓሳቡ ክሰምረሉ ይምነ። ሓደ ሓውና ሲ ቡን ሂባትና ሓንቲስ ቡን ሰቲና። ውድእ ምስ ኣበልና እታ ቡንሲ ጥዑም ቡን፣ ጥዑም ቡን ኢልና ጀሚርናዮ። በረካ ምስ በጽሐ፣ ነናቱ ሰብ ይምረቕ ነይሩስ እንታይ ኢልዋ? ሓሳብኪ የስምረልኪ ኢልዋ። ኣሜን፣ ጽቡቕ ዲኺ እሞ ትሓስቢ? ወ፣ ጾልካ ኣሜን ኣይኮነን። ጽቡቕ ትሓስብ ተኾንካ ክሰምረልካ ዘለዎ። ስለዚ፣ ሕጂ ኸኣ ነቶም ኩሎም ትምንዮም ጽቡቓት ኣብ ሓድሽ ዓመት ኣብ ካልኦት ሰባትን ኣብ ነብስኻን ክፍጸሙ ትደልዮም ብቕንዕና ክትብገሰሎም፣ ክትዋስኣሎም ትሕተት ማለት እዩ። ምምናይ ጥራይሲ እኹል ኣይኮነን ንበይኑ። ኣዝዩ ኣገዳስን ሃናጽን ሓሳባት እዩ ግርሜሶ። ልክዕ ኣለኻ። ማለት፣ ኩሉ እቲ ከምዚ ሓደ ሓደ እዋን ትለምዶም ነገራት ኣለዉ። ትለምዶም ከም ዝበልካዮ ሸምዲድዎ እዩ ዝበልካዮ። ከምኡ ትለምዶም እሞ ትደጋግሞም። ብዝኾነ ግን ከምቲ ዝበልካዮ ዝኾነ ሰብ ስጉምቲ ክወስድ ተኾይኑስ ሎሚ ክወስድ ጽቡቕ እዩ። ኣብ ክንዲ ሓድሽ ዓመት ተጸብዩ፣ መስተ ክገድፎ እየ ይብል፣ ሽጋራ ክገድፎ እየ ይብል፣ ወይ ከምዚ ምስ ክስቶ ክዕረቕ እየ ኣብ ሓድሽ ዓመት ገለ ብልዋ። ንምዕራቕ ስለሙ እሞ ዘይትዕረቕ ስለምንታይ ንዓመታ ወይ ንሓድሽ ዓመት ትጽበ? ስለዚ ኣገዳሲ እዩ እቲ ክትብሎ ዝጸናሕካ፣ ኣዝዩ ኣብ ልብና ሕድሮ። እስከ ክንመጽእ ናብ ግርማይ። ግርማይ ምናልባት ነዊሕ ዝኾነ ናይ ስነ ጥበብ ተመክሮ ዘለዎ ሰብ እዩ። ኣብ ኤርትራ ኣብ ዝተፈላለየ ኣጋጣሚታት ዳርጋ ንናትካ ግጥሚ ዘይሰምዕ ወይ ማሰ ናትካ ዘየስተማቕር ሰብ ኣይነበረን። ከመይ ኣሎ ግርማይ ኣብዚ ዓዲ ምስ ስነ ጥበብ ማለት እዩ ኣብ ስደት? ዋ፣ ብጣዕሚ ዋላ ኣብዚ ዓዲ ማለትሲ ስነ ጥበብ እንታይ እዩ መስለኪ፣ ከምዚ ኮነ ኢልካ ባዕልኻ እትገድፎ ንባዕልኻ ኸዓ እትርሕቆ ወይ ባዕልኻ ኸዓ እትኸዶ እትጠብቆ ኣይኮነን ስነ ጥበብ ብሓፈሽኡ። ከምዚ ከተስተንፍስ ከለኻሲ ክንዲ ዓቐንን መኣስን ከተተንፍስ ኢልካ ሓሲብካ ኣይትፈልጥን ኢኻ። ማለት ኣየር እዩ፣ ትነብር ኣለኻ። እቲ መስርሕ ናይ ህይወት ነቲ ንፋስ ወይ ነቲ ኣየር ባዕሉ እዩ በፍንጫኻን ብኣፍካን ተሳሒቡ ብሳንቡእኻ በጺሑ ከዓ ዝምለስ። ንቡር ህያው ባዕሉ ዝፍጸም ፍጻመ እዩ። እዚ ዝኾነ ሰብ ኣነ ከተንፍስ ኣለኒ ኢሉ ዝሓስቦ ኣይኮነን። ስለዚ ኣብቲ ናይ ስነ ጥበብ ከምኡ ተመሳሳሊ እዩ። ክገድፎ ኣለኒ ኢልካ ትገድፎ ኣይኮነን። ክጠብቆ ኣለኒ ኢልካ ከዓ ጠብቆ ዘይኮነ፣ ምሳኻ ዝመጽእ ህያብ ወይ ተውህቦ እዩ። ነዚ ተውህቦን ህያብን ግን ከምቲ ኣብ ኤርትራ እንከለኻ ትጽዕረሉ፣ ከምቲ ብኤርትራ እንከለኻ ዝያዳ ትለግቦን ትዋስኣሉን ኣብ ስደት ከ ከምኡ ይከኣል ዶ ንዝብል ሕቶ ክትሪኦ ከለኻ፣ ብዙሕ ከምኡ ባይታ ኣለዎ ክበሃል ኣይከኣልን፣ ከም ናይ ኤርትራ ማለት እዩ። ግን ኣይገድፈካን እዩ፣ እቲ ስነ ጥበብ ባዕሉ ይገድፈካን እዩ። ኣነ ሕጅስ ከምዚ ትከታተልዮ ኣብ ፌስቡክ ድዩ ኣብ ዝተፈላለየ ማሕበራዊ ህይወት ናይዚ መራኸቢታት ይጽሕፍ እየ ብዘይ ምቁራጽ ከማን። ብግጥሚ ደረጃ፣ ብማሰ ደረጃ፣ ብኣርቲክል ደረጃ፣ ብሓፂር ዛንታ፣ ብኩሉ ማለት እዩ። ካብኡ ትረፈ እውን ኮሜድያዊ ዝኾነ ትሕዝቶታት፣ ኣብዚ ዓዲ ካብ ዝመፅእ ኣርባዕተ ዝኾን ኮሜዲታት ሰሪሕና ኣለና ስኢልና ማለት እዩ። ካሊእ እውን ኣብ መስርሕ ከዓ ዝተፈላለየ ንፊልም ዝኸውን ንገለ ከዓ ኣሎ፣ ብቐፃሊ ክኸውን እዩ። እምበር እቶም ማሰ ይጠፍኡን ዋላ ደኣ ንረሓሓቕ ምስቶም ኣብ ኤርትራ ዘለዉ ስነ ጥበባውያን። ሕጂ ኣብዚ ቀረባ እዋንሲ ምስ ኣብ ሓንቲ ፊልም ናይ ኤርትራ እንዳተዘርግሐት ኣብዚ ኮይነ ንእሽተይ ዓቕሚ ዘበርከትኩላ ኣላ። ንኣብነት ኣብዚ ኮይነ ሓገዝ ገይረላ፣ ሕጂ ተዘርጊሓ ኣላ ከዓ ንሳ። ምስቶም ስነ ጥበባውያን ክትባተኽ ኣይትኽእልን ኢኻ፣ ኣሕዋት ስለ ዝኾንካ። ቴሌፎን ኣሎ፣ ሎሚ ከዓ መራኸቢ ኩሉ ኢንተርነት ኣሎ፣ ገለ ኣሎ። ሕጂ ብኸምኡ ስነ ጥበብ እውን ባዕሉ ይኣስረካ እዩ፣ ሓቀይ። እወ፣ ሕጂ እቲ ስነ ጥበብ ሲ ሕውነት ይመስረት፣ ባዕሉ ከምዚ ወዲ ኣቦ ወዲ ኣደ ስለ ዝገብረካ፣ ከይፈተኻ ኢኻ ትተሃዳደን፣ ትጠባበቕ፣ ክስቶኸ ከመይ ኣሎ፣ ደሓን ድዩ ገለ፣ ነንሕድሕድካ ሲ ጥቡቕ ዝኾነ ዝምድናታስ ከም ቀደሙ ኣሎ ስለ ዘሎ፣ እቲ ምትሕግጋዝ ኣሎ፣ እቲ ስራሕ እውን ኣሎ ክበሃል ይከኣል። ምናልባት ኣብ ስደት ዘይናትካ ባህሊ ካሊእ፣ ምስቲ ኣብዚ ዝጸንሓካ ባህሊ ክትወሃሃድ ክትብል ግዜ ስለ ዘድልየካ፣ ንኣብነት ቋንቋ ከተጽንዕ እንድሕር ኮይንካ ኣብ ስነ ጥበብ ከዓ ትቕርቀር ኢኻ። ምኽንያቱ ትርስዖ፣ ንኣብነት ቋንቋ ትርስዖ ናብቲ እንድሕር ኣድሂብካ፣ ኣብቲ እንድሕር ኣድሂብካ ከዓ ነቲ ቋንቋ ክትርስዖ ኢኻ ንሓዲኡ ማለት እዩ። ሕጂ ኣወሃሂድካሲ ካብቲ ከይተፈለኻ ኢንተግሬሽን እንዳገበርካ ምስቲ ባህሊ ናይዚ ዓዲ ወይ ናይዞም ምሳኻ ዝነብሩ ዘለዉ ሕብረተሰብ ካብኦም ከይረሓቅካ፣ ካብኦም ከይተፈንተትካ፣ ንዕኦም፣ ምስኦም ክትለግብ ክትብል ከዓ ንስነ ጥበብ ከይከሰርካ ብመንጎኛ ዝኾነ ምምሕዳር እንዳወሃሃድካዮ ክትከይድ ትኽእል ኢኻ። እምበር ዝበዝሐ ሰብ ኣነ ከም ዝሪኦ ይጠፍእ እዩ። ይጠፍእ፣ ክንደይ ኣለዉ ዝጠፍኡ ኣብዚ ማሕበራዊ ህይወት ጠፊኦም፣ ሕጂ ብዚ ማሕበራዊ ሜዳ የለውን። ኣበይ ከም ዘለዉ ብዙሓት ስነ ጥበባውያን ኣለዉ። ንፉዓት ዝነበሩ ገለ ዝነበሩ ትፈልጥዮም ዋላ ተኾነ ኢኺ። ሕጂ ግን ኣነ ብዝኾነ ነብሰይ ክሪኣ ከለኹ ኣብ ደሓን ዝኾነ ኩነታት ኣለኹ። እቲ ግጥሚ ዝሰርሕ ኣለኹ፣ እቲ ማሰ ከምኡ፣ ካሊእ እውን ከም ዝጠቕሶ ዝጸናሕኹ ጽቡቕ። ኣርቲክል ድዩ ሓፂር ዛንታ ድዩ ገለ ኣይቋረፀን ማለት እዩ። እዋ፣ ዋላ ክትገድፎ ደሊኻ እውን ከም ዝበልካ ክትገድፎ ይትኽእልን ኢኻ፣ ክትገድፎ ከዓ ኣይደልን ኢኻ። እስኪ፣ በዛ ዓዲ ካብ ጀመርና ምእንቲ ካብ ድሕሪት ናብ ቅድሚት እንዳኸድና ክንከይድ፣ በዛ ናይዛ ዓዲ ዝጀመርካያ ክንጅምር እንዲና። ቅድሚኡ ስጋብ ስኻ ሃሰስ ትብላ፣ ሳባን ዓብዱን እውን ኣብዚ ስቱድዮ ስለ ዘለዉ ንሰማዕትና፣ ርሑስ ሓድሽ ዓመት ክብሉ ዕድል ክቦም ስጋብ ስኻ ትዳሎ። ዓብዳት ብኣኻ ክጅምር። መቸም ዓመት ይመጽእ፣ ዓመት ይኸይድ፣ እናጎየ እዩ ዝውንጨፍ ዘሎ። ሓሓደ ግዜ እምበር ዶ ኣኺላ እታ ዓመት ትብለሉ ግዜ እንድዩ ዝመጽኣካ ከይተረዳእካ። ብዝኾነ፣ 2019 ምስ ኩሉ ጽቡቓን ክፋኣን ነፋንዋ ኣለና። 2020 ከኣ ድሕሪ ኣርባዕተ ሓሙሽተ መዓልቲ ክትመጻና እያ። ንብምልኦም፣ ተኸታተልቲ መደብ ሬድዮ ብርሃን ብፍላይ፣ ብሓፈሻ ከኣ ንህዝቢ ኤርትራ፣ ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት፣ ዓመተ ምዕባለን፣ ብልጽግናን ክትከውን ንምነ። የቐኔልና፣ ዓብዱ። ንሕና እውን፣ ግርማይ ሰሚዕኻዮ ኢኻ፣ ከምዚ እቲ ትምኒት፣ ብግብሪ ኸኣ ከነሰንዮ ኣለና ስለ ዝበለ፣ ንሕና ኸኣ ብምሉእ ልቢ፣ ብምሉእ ሕልና ማለት እዩ፣ ንዓኻን ንስድራ ቤትካን ርሑስ ሓድሽ ዓመት ክኾነልካ ንምነ። ኣደይ ሳባ ኸኣ ኣለዋ ኣብዚ፣ ኣደይ ሳባ ኸኣ ርሑስ ሓድሽ ዓመት ክብላ። ሕራይ፣ ኣብ ሳራ የቐንየለይ፣ እዚ ዕድል እዚ ስለ ዝሃብክኒ፣ ናይ ብሓቂ እየ ደመስግነኪ። ካልእ፣ መጀመርያ ነዛ ሬድዮ ብርሃን ናይ ብሓቂ፣ ቀሊል ግዜ ኣይኮናን፣ ብሓንሳብ ተጓዒዝና፣ ከምዚ ኢልና ካብ ዓመት ናብ ዓመት እናተሰጋገርና፣ ሕጂ እውን ን2020 ክንሰጋገር፣ ስለ ዘብቅዓና ዘሎ ናይ ብሓቂ እየ ዝሕጎስ። ከምዚ ኢልና ብሓባር ኣጋጣሚ ኮይኑ እውን ሎሚ ዓንቀይ ሓቢርና ኣሎ። ዳርጋ ነዊሕ ጌርና ካብ ደይ ንረአ፣ ሕጂ ምርኣይና እውን ብጣዕሚ የሐጉሰካ። ስለዚ ነዚ ዓመት እዚኣ፣ ዝሓለፈ ዓመት ብጽቡቕ ሓሊፍናዮ፣ ደስ ዝብል ዓመት፣ ምናልባሽ ብዙሕ ኣወንታን ኣሉታን ዝሓለፈ ክህሉ ይኽእል እዩ። ንሱ ዘይኮነ ግን ዝያዳ ምሕላፍካን ብህይወት ምንባርካን እዩ እቲ ዘገድስ ማለት እዩ። ከምቲ ዓንተወይ፣ ዓንቂ ዝበሎ ከዓኒ ኩሉ ግዜ ፖዘቲቭሊ ዝኾነ ኣተሓሳስባ፣ ኣወንታዊ ዝኾነ ሓሳብ ክህልወካ እቲ ዝበለጸ እዩ። ክትሰጋገር ከለኻ ኩሉ ግዜ ሕማቕ ትሓስብ ተኾንካ፣ ዳርጋ ብዙሕ ሕማቕ እናገጠመካ እዩ ዝኸይድ። ማለት እቲ ሓሳብካ ግን ድሕር ፖዘቲቭሊ ኮይኑ፣ ብነፍስኻ ድዩ፣ ብስድራ ቤትካ ድዩ፣ ብከባቢኻ፣ ብዓድኻ፣ ብኩሉ ነገር እንድሕር ጽቡቕ ትሓስብ ኮንካ ግን፣ እቲ ህይወትካ እውን ስሙዝሊ እዩ ዝኸይድ፣ ጽቡቕ እዩ ዝኸይድ። ስለዚ ከምታ ዝበላ ንኩላትና ከም ለበዋ፣ እዛ ፖዘቲቭ ኣተሓሳስባሲ ኣብ ኩሉ ህይወትና እያ ክትጓዓዝ ዘለዋ ምሳና። በዚ ኣጋጣሚ እዚ ክዝብለ እደሊ ማለት እዩ። ካልእ ከኣ ከምቲ ቅድሚ ሕጂ ዝተባህለ፣ ንህዝብና ራህዋ ክመጾ፣ ለውጢ ክመጽእ፣ ኣብ ዓድና ሰላም ክሰፍን ከኣ ጸሎት ንገብር። ህዝብና ኩሉ ብሓባር ኮይኑ፣ ማለት ኩሉ ነገር ብሓባር ኣብ ወጻእን ኣብ ደገን ዘሎ ሰላም ዝኾነ ዓመት ክገብረሉ ንትምነ። ኣብ ስዊዝ ዘሎ ይኹን ህዝቢ ስዊዝ እውን ንባዕሎም ጽቡቕ ዓመት ክኾነሎም ከኣ ንትምነየሎም ማለት እዩ። የቐንየለይ። ሳቢ፣ ንሕና እውን ኣዚና ነመስግነኪ። ሳባ፣ ሓቂ ሓይሽ፣ ብዘይ ቀልዓለም ንዓና ከም ኣደ፣ ሓፍቲ፣ መሓዛ ኮይና እዛ መደብ ሬድዮ ካብ ትጅምር ብዘይ ምቁራጽ ምሳና፣ ኣብ ጎንና ኮይና ኣጆኹም እንዳበለት፣ ሞራል እንዳሃበት፣ ዝግባእ እንዳበርከተት እያ ስጋዕ ሕጂ ምሳና ጸኒሓ። በዚ ኣጋጣሚ ንሕና እውን ብሽም ተኸታተልቲ ሬድዮ ብርሃን ስለቲ ዘይነጽፍ ሞራላን ምትብባዓን ሓገዛን ኣዚና ነመስግና። ሜሪ ጓልኪ ኣብዚ እዋን እዚ ኣብ ጽቡቕ ደረጃ ናይ ትምህርቲ ትርከብ ኣላ። ኣብዚ ዓመት እዚ ኸኣ ብዝበለጸ፣ ብሓያል ጻዕሪ ኣብ ዝለዓለ ደረጃ በጺሓ ክንሪኣ ኣብዚ ሓድሽ ዓመት ብሽም ሬድዮ ብርሃን ንሜሪ ኸኣ ንምነየላ። ንኹሎም ስድራ ቤትኪ ኣብ ውሽጢ ዓድን ኣብ ወጻእን ከኣ፣ ርሑስ ሓድሽ ዓመት ክኾነሎም ንምነ። ግርሜሶ ክንቅጽል፣ ኣንታ እዚኤን ካበኤን መጽኤን ትብል ሓንቲ። እንታይ ሽሙ ክንገብር ኣብ ስራሕ ሃፍተይ እንታይ ይመስለኪ? ኣራይ። ቅድሚ እቲ ናተይ መደብ፣ ባዕለይ ዝበልኩ ኣነ ማሰ ይኹን ግጥሚ ይኹን መልቀስ ይኹን ዝተፈላለየ። ቅድሚ ምትንካፈይ ንኽብሪ ናይቶም ኣቦታት፣ ብናይ ሓደ ኣቦ ዝበልዋ ምጅማር። ብናይ ኣቦይ ኣብርሃ ዋላ? ብናይ ኣቦይ ኣብርሃ። ኣብርሃ ብርሃነ። ብርሃነ። ዓዲ ኩብሎ። እወ፣ ባሻይ ኣብርሃ ብርሃነ ዓዲ ኩብሎ እዮም ዝበሃሉ። ባሻይ ኣብርሃ ብርሃነ፣ እወ። ባሻይ ኣብርሃ ብርሃነ ዓዲ ኩብሎ ካብቶም ወናማት ተቐነይቲ ኤርትራውያን እዮም። ንስነ ጥበብ ብግቡእ ዝፈልጥዎን ዝሰርሕሉን ንዓመታት ከኣ ዘንጸባረቕዎን ኣዝዮም ክኢላ ሰብኣይ እዮም። ጽቡቕ፣ እወ። ብፍላይ ከኣ ካብ ኣፋዊ ቅኒት ኣውጺኦም ናብ ጽሑፋዊ ግጥሚ ዘማዕበልዎን ዘሰጋገርዎን ድልድል ናይቲ ኣፋዊ ቅኒትን ስነ ግጥምን እዮም እውን እዞም ሰብኣይ እዚኦም። ስለዚ ንሶም ሰብሲ ከምዚ እቲ ዘድልየካ እንተረኺብካሲ ካሊእ ሃሰስ ምባልስ እንታይ ይኾነካ? ንስኻ እንድሕር ዛቑናይ ኮንካ ዛቑናይ ጥራይ ኢኻ ክትከውን ዘለካ እምበር ማሰኛ ክትከውን የድልየካ ድዩ? ወይ ማሰኛ ኹን ወይ ዛቑናይ ክትከውን ትኽእል። ዝተፈላለየ ኣብ ዘይ ሞያኻ፣ ኣብ ዘይ ዓውድኻ፣ ነቲ ዓውድኻ ገዲፍካሲ ኣብ ዘይ ናትካ ዓውዲ ኢድካ ክትመልስ። ከምኡ ምስ ረኣዩሲ ዝተፈላለየ ነገራት ዘይግብኦ ሰብ ነቲ ናቱ ገዲፉስ ኣብ ካሊእ፣ ነቲ ገዲፉስ ኣብ ካሊእ፣ ወይ ኩሉ ክግብቶ ናይ ምድላይ ባህግታት፣ ኣብ ዘይትፈልጦ ሓሸውየ ምእታው፣ ዘይሞያኻ፣ ዘይትፈልጦ፣ ዘይንስኻ፣ ከምኡ ዘይኮነ፣ ካልኦት ዋናታት ከለዎ፣ ንስኻ ስቕ ኢልካ ብጠብለቕለቕ ኣየድልን እዩ ንምባል፣ ከምኡ ዝኣመሰለ ትሕዝቶታት እዩ ብሓፈሽኡ እቲ ሕብረተሰብ። ነዚ ሕጂ ግን ዝገልጾ ኮይኑ ከኣ ስምዓኒ። ሕጂ ኩሉ ኣብ መጺ ጸሓፋይ ይኸውን፣ መጺ ገጣማይ ይኸውን፣ መጺ ማሰኛ ይኸውን፣ ኩሉ ኣብ ኢዱ የእትወሉ ስለ ዘሎ። በቃ ብለኮ ዝበሃል ነገር ስለ ዘይብሉ፣ ማለት ዝኾነ ሕብረተሰብ ነናቱ ደረጃታት ኣለዎ። ሓደ ጋዜጠኛ ክኸውን ይኽእል እዩ፣ ኩሉ ሰብ ግን ጋዜጠኛ ማለት ኣይኮነን። ነናትካ ደረጃታት ኣኣብ ትመልኮ፣ ኣኣብ ተድምዓሉ ዓውድታት ኣለካ። ንዕኡ ከተማዕብሎ፣ ነቲ ናትካ ሞያ፣ ነቲ ናትካ ሒዝካዮ ዘለኻ፣ ኣብቲ ኣገልግሎት፣ ኣብቲ ሕብረተሰብ ኣገልግሎት ኣባኻ ከም ዝውዕል፣ ብቑዕ ከም ዝኸውን፣ ምስ ካልኦት ከም ናትካ ሞያ ዘለዎም ኣብ ካልኦት ሃገራት ዘለዉ ከመይ ትወዳደር ደኣ ክትሓስብ ደኣ እምበር፣ እከለ ኸኣ ከምዚኣ ኮይኑ፣ ኣነ ኸኣ ከምኣ ክኸውን ኣለኒ። ኣነ ከይደ ከመይ ገይረ ናብ ዛቑናይ ይኸይድ ሕጂ? ምኽንያቱ ናተይ ሞያ ኣይኮነን፣ ኣይተምሃርኩን፣ ኣይፈልጦን እየ። ግን ንሱ ክዛረብ ከሎ ክሰምዕ ጥራይ ዘለኒ፣ ክመሃር ጥራይ ዘለኒ። ኣብኡ ኣትየ ክምልስ ኣይግብኣንን እዩ ደድሕሪ ዝበሎ። እንታይ ከም ዝኾነ ንሱ እዩ ዝፈልጦ ዝያዳይ። ሕጂ ኣቦይ ባሻይ ኣብርሃ ብርሃነ ዓዲ ኩብሎ ኸኣ ንዕኡ ኣብ ግምት ዘእተወ ክሳብ ሕጂ ይሰርሕ እዚ መልእኽቶም። ተኣናብብኦም ገርመካ ናይቶም ወለድና። ክሳብ ክንደይ እዮም ኣንቢቦሞ ነቲ ሕብረተሰብ። ሕጂ ንሳ እያ ክንባ። ሕራይ፣ ጽቡቕ። ናጽነት ዘበና እዩ ርእስታ። ክብረት ናይ ወዲ ሰብ ናጽነት ዘበናይ፣ ምድሪ ተቐዲሱ ማእከላይ ወሰናይ። እሞ ኣሕዋተየ፣ ዓጽሚ እንተተሰብረ የብሉን ጸጋናይ፣ ሓድነት ደኣ ንፍቶ፣ ሓድነት ይሰናይ። ሕውነት ዲሓይሽን ካብ ምጉናይ። ጨርቂ ሓውኻ ርአ ባኖ ተኸዳናይ፣ ኣምጺኤዮ ከይትብል ብጉብዝናይ፣ ኣምላኸይ ዓዳላይ ቀናናይ። መልዓሊ ሕሙም ከኣ ኣይትኹን ፈንፋናይ። ምስ ሓወየ ከይብለካ ህይወተይ ጥዕናይ። ዳኛ ኸኣ ብሓቂ ምድናይ። ፍትሒ ምስ ጠፍአ እንድኣሉ ኣምላኽ ተቐናናይ። በዓል ኣቦይ ቀሺ ኸኣ ምርሑኒ የማናይ። ዓይኒ ህዝቢ ኢኹመ ዘብዐኛ ኣዶናይ። ክርስቶስ ዝበለኩም ውሰዱ ትሕትናይ። እሞ ብኽልተ ነገር ደኣ መኣስ ተሰልጣናይ። ክህነት ሒዝካሲ ካሊእ ዘይምምናይ። እንተ ከምዚ ንዓይ ዝብለኒ ሕልናይ። ባይቶን ኣባካቶን ንዓጣናይ። ትዕቢትን ኩርዓትን ንለማናይ። እዚ ዘይከውን እዩ ክልተ ግናይ። እንታይ ከገደሰኒ? ሲዶኖስ ዘለኩመ ተማሕጻናይ፣ ብገዛእ ኣቦታተይ ኣሕዋተይ ቆበናይ፣ ካብዚ ናትኩም ዶ ፈሊጡ ልቦናይ? ኣንታ ሓወይ ግዳ ነዛ ዓለም ኣይትኹን ኣማናይ፣ ነዛ ጽባሕ ንግሆ ተጠንጣናይ። ኣብዛ ዓለም ጋሻ እኮ ኢኻ እንግዳ ምስኪናይ፣ ፈረስ ዓለም ምስ በለ ምስ መጸ ሃዳናይ፣ መልኣከ ሞት ምስ በለ ንዓናይ፣ ኢልካ ዘይተስምዖ ናበየናይ? የሱስ ክፈርድ ጉርዲ እንካብ ስርናይ፣ ሽዑ እንታይ ይዓብስ ጎይታናይ፣ ጎይታናይ፣ ሕጂ እኮ እያ ተድሊ ግብረ ሰናይ ይብሉ። እምባእ፣ ዝገርም እዩ። እዚ ደኣ እሞ ግርሜሶ፣ ነዚ ሕጂ ንሪኦ ዘለና ኩሉ መዳያዊ ሕንፍሽፍሽ ናይቲ ህይወት እኳ እዩ ዝገልጽ። ማለትሲ፣ ኣቐዲምካ እውን ክትጠቕሶ ጸኒሕካ። ማለት መን እዩ ንየማን ዝመርሕ፣ መን እዩ ዝምራሕ፣ ኣብቲ ብፍላይ ኣብዚ እዋን እዚ ንሪኦ ዘለና ኣብ ዝተፈላለየ ናይ ሃይማኖት ኣብያተ ክርስቲያናት ይኹን ካልእን ካልእን ንሪኦ ዘለና እከይ ተግባራት ናይ ብሓቂ ኣብቲ እዋን እቲ ከምዚ ኢሎም ምጽሓፎም ዝገርም ነገር እዩ። ብጣዕሚ ዝገርም። ብጣዕሚ እዚ ኣናብባ ከምቲ ዓንተቦ መእተዊ ዝበልክዮ፣ ነቲ ህዝቢ ዘለዎም ኣናብባ፣ ነቲ ግዜ ዘለዎም፣ ነቲ ናይቲ ግዜ መቓን ከመይ የንብብዎ፣ ብጣዕሚ እዮም ብልሂ፣ ብጣዕሚ እዮም ለባማት፣ ብጣዕሚ እዮም ኣበሃህላ ዝገልጹ፣ ኩርናዕ ዝፈልጡ፣ ከመይ ገይሮም ይብልዎ ንነገራት። ኣንተወይ ከምኡ ንበሃል ኔርና ምስ ዓብዳት። ከመይ ጌርካ ትኽ ብትኽ ትዛረብ፣ ከመይ ጌርካ ኸ ነቲ ሰብሲ ብዘይጎድኦ ቃላት ጌርካ ትግስጾ? ዋ፣ እከለ ሓፍተይ እኮ ከምዚ እያ፣ እከለ ሰብ ድያ፣ እከለ እኮ ከምዚ እኮ እያ ኢልካ ንሓፍትኻ ከተቃልላ ከለኻን ኣብ ቅድሚኣ ሳላ ሎቶ ሓፍተይ ኩሎም ዞማታተይ እንተ ኢልካ በበይኑ እዩ። ዋላ ይርድኣ ደኣ ከም ሰብ ኣስሒቓ እያ ስቕ ትብል። በቲ ሓደ እንድሕር ገሊጽካላ ግን ኣለዎም ዶ ካልእ ኣቦይ ኣብርሃ? ኣለዉ፣ ከምዚ ዶ? እወ። እወ፣ ኣለዎም። ኣለዎም፣ ብዙሕ። ከመይ ዝመሰሉ ቀናይ ሰብኣይ እኮ እዮም። ኣብ ናይ ኣፍልጦ ምስክር ወሲዶም እኮ እዮም ኣብ ፌስቲቫል ናይ 2006 ኣብ ኤክስፖ። ምስ በዓል ኣቦይ ነጋሽ መሓሪ ዓይነይ፣ ምስ በዓል ኣቦይ ነጋሽ ባይርኡ ነጋሽ ሳግላ፣ ኣቦይ ገረመድህን ብስራት፣ ንሶም ዘለዎም ሲ ወሲዶም እዮም። ናይ ኣፍልጦ፣ ናይ ከምዚ ዓይነት ኣበርክቶ ነዊሕ እዋናት ነቲ ባህሊ ናይቲ ህዝቢ ዓቂቦም ስለ ዝጸንሑ። ምስ በዓል ኣቦይ ነጋሽ ሳግላ፣ ምስ በዓል ተወልደ መዓሾ እዮም ነይሮም ማለት እዩ ብቲ እዋን። እወ፣ ክንድኦም ድዮም ብዕድመ ዋላ? ብዕድመ ክንድኦም እዮም። ንሶም ከማን ይዓብዮም ይኾኑ እዮም። ማለት ብ1916 እዮም ተወሊዶም እዞም ሰብኣይ። ዝገርም እዩ ብጣዕሚ። እቲ ኣነ ግን እቲ ዝተጠቕምሉ ቃላት፣ እቲ ዝመረፅዎ ቋንቋ፣ እቲ ኣገባብ ኣገላልፅኦምን ኣገናንሕኦምን ከምዚ ዓይነት ጥበብ እኮ እዩ ናይ ብሓቂ። ሕጂ ጠፊኡ ዘሎ። የለን። እዋ፣ የለን ከምዚታት። እሱ እዩ። ንኣብነት ኣብዚ ሕፅር ሕፅር ብዝበለ ሲ ሰብ ፀሪፍዎም ሓደ ሰብኣይ ሲ፣ ነቦይ ኣብርሃ? ፀሪፎሞም። ንእሽተይ እንድያ፣ ንዕኦም ኣይኮኑን። ካሊእ ሰብኣይ እዮም እዚኦም፣ መን ይበሃሉ መስለኪ? ኣብ ፀንዓ ደግለ እንድዩ። ማሰኛ ፍረ ስብሓት ይበሃሉ። ፍረ ስብሓት ንሓደ ፀጋይ ሰሎሞን ዝተባህሉ ሰብኣይ ሲ ከምዚ ዓርኮም እዮም፣ ቀራቢኦም እዮም። ዋላ ናይ ጭርቃን ክኸውን ይኽእል እዩ፣ ከምዚ መደረ ሓውሲ ክኸውን ይኽእል እዩ። እንታይ ይብልዎም ሲ ነቶም ሰብኣይ ደኣ ባህ ኣይበለቶምን እምበር፣ ፀጋይ ሰሎሞን፣ ኣታ ከመዓልካ ፀጋይ ከመዓልካ ወዲ ሰሎሞን ጓህማም ስኒ ዕውር ዓይኒ ይብልዎም። ብክልተ መስመር ገይሮም። እዚ ኩሉ ሰብ ስሒቕዎም፣ እቶም ሰብኣይ ከዓ ገሪሞም። ማሰኛ ከዓ ኣይኮኑን እቶም ኣቦይ ፀጋይ። እዋ፣ እንታይ ክእለት ኣለዋ ተፀሪፋ ክትከይድ እያ ዝብል ከዓ ናይዚኦም ካልኦት ትፅቢት ኣሎ። ግን ዘም ካብ ትፅቢት ብዙሓት ወፃኢ ነቶም ቀንዲ ማሰኛ ዘሰንበደ ማሰ ኢሎም እቶም ሰብኣይ፣ እቶም ኣቦይ ፀጋይ። እንታይ ይብሉ ንሶም? ኣታ ወዲ ስብሓተ፣ ወዲ ኩሑል ዓይኒ፣ ወደ በሳይ፣ ወዲ ኩሑል ዓይኒ፣ ዓርከይ እንዲኻ ደኣ ኔርካ ትመስለኒ። ስቕ ኢለ እንከለኹስ ትጸርፈኒ። ብሓራም ዝተወለድካ ኣብ ጉንዲ እምኒ፣ ዒደረኻ ንጓሶት ዘቐኒ፣ እንተወሲኽካ ክንዲ ኣላትኒ ኢሎሞ። ጉዶም ከም ዘውፅእዎ። እንተ ወሲኽካ ኢሎሞ፣ ክንዲ ኣላትኒ። ክንዲ ኣላትኒ። ዋዕ፣ ክንዲ እዚኣ ኮነንሲ፣ እዚኣ ከማን ኣዝያ መራር እያ። መፈራርሒት እኮ እያ፣ ካብዚኣ ንላዕሊ ተቐጺልካ ኣብኣ ትዴኻ። ኢሎሞ። ሕጂ እቲ ክእለት እዚ ቀደም ከም ዝበልናኪ ተወዲኡ ስለ ዝኾነ። ዝገርም እዩ። እቲ እስከ ሕጂ ናብቲ ናትካ ዝርዝራት ክንኣቱ መስለኒ ሓቀይ። ኣብ ናቕፋ ዝበልካያ ሓንቲ ማሰ ኣላ። ኣብ ናይ ብዙሓት ሰባት፣ ዓብዱ ኔርካ ዲኻ ኣብኡ? ትስሕቕ ኣለኻ። ኔርካ ኢኻ ዓብዱ። እስከ ኣዘክረና ቅድሚ ናብ ዓንቂ እስከ ዓብዱ ዘክረና ከመይ ነይሩ? ከምዚ ኣብ ሰሙን ሓንቲ መዓልቲ ረቡዕ ረቡዕ መደብ ምዝንጋዕ ክህልወና ተባሂሉ ይወሃበና ነይሩ። ማለት ሰብ በብክእለቱ ከበርክት፣ ወይ ሓፂር ዛንታ ዝፅሕፍ ወይ ከዓ ግጥሚ ማሰ። ሕጂ ግርማይ ካብቶም ኩልና ንፈልጦ፣ ካብቶም ኣብኡ ብስነ ጽሑፍ ወይ ድማ ብግጥምን ማሰን ዘዘናግዕ ዝነበረ እዩ። ሕጂ ሓንቲ ኣብ ሓንቲ ጋንታ ዘተኮረት ግጥሚ ገጢሙ። ከምዚ ናይ ውድድር መንፈስ ነይሩ እንድዩ። ንሱ ግን ካብ ውድድር ወፃኢ ናብ ቅትትል ገጹ ዝወስድ ይኣቕሪ። ኣናቆይትዋ ጋንታ። ኣናቆይትዋ። ሕጂ ብዝያዳ ንሱ ባዕሉ ክገልጻ ይሓይሽ። እተን ጋንታታት ከምዚ ዝበለን ዓብዱ ዝበሎ፣ ብሓፈሽኡ ሲ ኣዳል፣ ገርሰት፣ ናቕፋ፣ ደንደን፣ ሳዋ እየን ዝበሃላ። ብዙሕ ሰብ እዩ። እቲ ኣዳራሽ ጎብየ ዝበሃል ናይ ናቕፋ ኣብ ቤት ትምህርቲ ካድር እዩ ዝኸውን ዘሎ። እወ፣ እቲ ኣዳራሽ ጎብየ ዝበሃል ባዕሉ ብክቢ ዝተሰርሐ ከምዚ ሓውሲ ናይ ስቱድዮም ስለ ዝኾነ፣ ኩልኻ ጥቓ ጥቓ ኢኻ፣ እዞም ኩሎም ሰብ ኣይትረሓሓቕን ኢኻ። እቲ መምህር ኣብቲ ኣሎ፣ ኩልኻ ከምዚ ኢልካ ከምዛ ገዓት ተኸቢብካ ኢኻ ዘለኻ። ሕጂ ከምዚ ዓብዱ ክብሎ ዝጸንሐ ኣብ ሰሙን ረቡዕ ረቡዕ ነብስኻ ትሕጸበሉ፣ ካብ ትምህርቲ ወጻኢ ዕረፍቲ እንድዩ። ሕጂ ምዝናይ ናይ ምሸት ከኣ ኣሎ። ኣብኡ ዝኾነ ንጥፈታት ኩሉ ንሱ እውን ኣቕሪቡ ነይሩ፣ ግጥሚ ይዝክራ እየ ኣብኡ ዘቕረባ። ሕጂ ኣነ ከኣ ንኹለን ነተን ጋንታታት ዝትንክፍ እየ ኣቕሪበ። ናይ ተወዳዳርነት መንፈስ ስለ ዝነበረ ከምቲ ዝበሎ፣ ንሕና ቀዳሞት ክንወጽእ ኢና፣ ውድድር ኣሎ። ኣነ ጋንታ ደንደን እየ ንኣብነት። ደንደን ክትወጽእ ኣለዋ። ሳዋ ከኣ ኣለዉ፣ ከምኡ ይፍክሩ። ገርሰት፣ ገርሰት ማለት ዲጋ ገርሰት ዝውክል ማለት እዩ። ናቕፋ ብዓበይቲ ኣላ፣ ኣብ ጋንታ ናቕፋ እዩ ነይሩ ዓብዱ። ኣብ ኣዳል ከኣ ካልኦት። ኣዳል ጀማሪ ቃልሲ ምዃኑ እዩ። ሕጂ ኣነ ንኹሎም ንስኻ ከበይ ጋንታ ኢኻ ነርካ? ኣነ ደንደን። ኣብ ጎቦ እንዲኻ ደኣ ደይብካ፣ ሓቅኻ እንዲኻ። ኣብታ ቀንዲ ጎቦ። ሕጂ እንታይ ይብል ኣነ ብኡ? ንኹለን ኣቕሪበለን እንድየ፣ ብሓፈሽኡ ግን ወካሊት ዝኾነት ሓንቲ ናይ ገርሰት እየ ከም ምበልኪ ሕጂ። ሕጂ እንታይ ይብሎም ንገርሰት፣ ከም ዝበልኩ ናይ ውድድር መንፈስ እዩ። ሓዊ እንዲ ኣትይዎም ድሕሪኡ። ገርሰት ከመዓልኩም ገርሰት ዓጓ ይብሎም። ገርሰት ከመዓልኩም ገርሰት ዓጓ። ክልተ ኣፍሮ ዝተረፍኩም ማጓ። እዚ ከዓ ሓቂ እዩ። ክልተ ነይሮም ኣብታ ቅድሚት ኮፍ ዝብሉ ኣፍሮ፣ ካልኦት ኩሎም ማጓ እዮም ኣጋጣሚ ነይሮም። ገርሰት ከመዓልኩም ገርሰት ዓጓ። ክልተ ኣፍሮ ዝተረፍኩም ማጓ። ሓምሓም ዝርእስኹም ውሽጢ ጓንጓ። እንካብ ናብ ሰብሲ ትቐርቡ ናብ ጉንጓ። ሎሚ እኮ ርእሲ እዩ ዘድሊ እምበር ኣይኮነን ዳንጋ። ኣዒንትኹም ወትሩ ምስ ባዕገጋ። ዓደስ በበሊዐን እናባዕገጋ፣ ፉል ቆቆሪሰን እናባዕገጋ፣ ኣብ 10 ደቂቕሲ ሰለስተ ሳቢ ብርግጋ። ወይ ኮቱም ኢኹም ገርሰት ዓጓ፣ ናብ ናቕፋ ምምጻኹም ኮይ ዓቢ ጌጋ፣ ብኣኹም ምጽዋዓ ደኣ ጉድ ረኺባ ዲጋ ይብል። ከመይ ነይሩ ዓብዱ እቲ ግብረ መልሲ ሽዑ? ኣብታ ሸዓ ሰዓት ማለት ኣብታ ምሸት ሰብ ክስሕቕ ኢኻ ትርእዮ። ማለት እቲ ምስትምቓር ዝያዳ ክድቅሱ ምስ ከዱ፣ ክዘራረቡሉ እንከለዉ፣ ክማጎቱሉ እንከለዉ፣ በቃ ከቢድ እዩ። ንጽባሒቱ ኢኻ ትፈልጣ። እታ ሎሚ ዝተገብረት ንጽባሒቱ ክሳብ ክንደይ ጽልዋ ከም ዝነበራ። ኩላ ርእሳ ሃሰስ ክትብል ሓዲራ። ኖ፣ ወላ እቲ ዘየስተባሃለ ዝነበረ እዞም ሰባት እዚኦም ከምኡ ድዮም ክብል ማለት ከስተውዕል ጀሚሩ። ከምዚ ንሱ ዝብሎ ዘሎ፣ ንሱ ንግጥሚ ክጥቀመሉ ስለ ዝሓሰበ ኣስተውዒሉሉ። ሰብ ዘየስተውዓለ ዝነበረ ግን ሽዕኡ፣ ኣሃ፣ ለካ ከምዚኣ እያ ኩላ ርእሳ ሓምሓም እያ ኩላ ዱባ እያ ክትብል ዝገርም እዩ። ከመይ ነይሩ ሕጂ ናይ ግብረ መልሲ? ዝብሎ ዘሎ እዩ። ብጣዕሚ እዮም እቶም ኩለን ጋንታታት ጫቑጫቑ ኢለን እንድየን። እቲ ቀንዲ ጫቑጫቑ ዘበለን ንጋንታ ደንደን ኣነ ዝያዳ ሓይሊ ብዝህብ መንገዲ እየ ገሊፀያ። ናይ ገርሰት ከዓ ዝኸፍአ። ሕጂ ኩሎም ገሊኦም ቋንቋ ድዮም ዘይፈልጡ? ዓጓ እንታይ ማለት እዩ ይብሉ። ዓጓ ክብለና ንዓና፣ እንታይ ኮንካ ትስሕቕ ኣለኻ? ስሕቑ እንድዮም ነይሮም። ዓጓ እኮ እዩ ዝብለካ ዘሎ። ስቕ ኢልካ ትስሕቕ። ርእሲ ማጓ ዓጓ፣ ርእስኹም ሓምሓም፣ ዋጋ ዘይብሉ ንናቕፋ ምምጻእኹም ጌጋ እዩ እንዳበለካስ ገለ ኣብ መንጎኦም ሓዊ ኣትይዎም ድሓር ናባና ግጥሚ ጽሓፉ ኢሎም ኣዋፊሮም። ንደንደን ዝወቅዕ ነታ ናትና። ግን ዋላ ሓንቲ ሽዑ ኣይረኸቡን። ካብ ጋንታ ናይ መሽሙ ነበሮምን ብሓፈሽኡ። ድሓር ግን ተዘካሪ ኮይኑ ብሓጺሩ። ተዘካሪ ኮይኑ ዋላ ኣብ ኣስመራ ክንራኸብ ከለና ሽዑ እድውሉለይ ንዓይ ካብ ጋንታ ካብታ ዲጋ እየ፣ ካብታ ዲጋ፣ ካብታ ገርሰት፣ ካብታ ርእሲ ሓምሓም እየ ኢልና ደዊሎም። እወ፣ ሓደ ሓደ እዋን ከምዚ ዓይነት ነገር ናይ ውድድር መንፈስ ዝፈጥር እንድዩ። ሓደ ሓደ እዋን ከዓ ከም ዝበልካዮ ከዓ ባእ ከምዚ ገለ ከምዚ ኢልና ገለ ኢሎም ከዓ ያ በቲ ሓደ የዘናግዓካ እዩ፣ በቲ ሓደ ከዓ ግዜ እንዳወሰደ ምስ ከደ ጽቡቕ እዩ፣ ተዘክሮ እዩ ዝኸውን። ናብ ደቀምሓረ ክንከይድ መስለኒ። ናይ ደቀምሓረ ማሰኻ መበገሲኣ እንታይ እዩ ነይሩ? ንምንታይ ኢኻ ሽዑ ጽሒፍካያ? ናይ ደቀምሓረ ተኣሽሙ እዩ። ቁሩብ ምናልባት ዳኣ ንሓኒ እምበር፣ እንታይ ዝበሃል ነይሩ? ደቀምሓረ ኩዕሶ ይካየድ ነይሩ፣ ናይ ሓይልታት ምክልኻል ማለት ናይ ሓይልታት ምክልኻል ኩዕሶ ቀጻሊ እዩ ዝካየድ። ዓመታዊ እዩ። ዓመታዊ ስለ ዝካየድ፣ ኩለን ጋንታታት ኣብኡ ይጻወታ ነይረን። ሕጂ ኣነ ክገልጸን ኣለኒ። ቅድሚኡ ናይ እዚ ተወርዋሪ ጥራይ ናትና ማለት ናይ እዚ ተወርዋሪ በይነን 10 ጋንታታት ተጻዊተን ነይረን። ካብዞም 10 ጋንታታት ምርጽቲ ጋንታ ሓሬና ትበሃል ንምቋም እዩ ነይሩ ተኻይዱ። እሱ ኣብኡ ሕጂ እቲ መዘናግዒ ጽቡቕ ኣቕሪበ ነይረ። ኣነሲ ካብኡ ተበጊሶም ከዓ ምክልኻል ንዓና ከዓ ከምታ ናይ እዚ ተወርዋሪ ዝገበርካላሲ ከምኣ ምዝንጋዕ ተድልየና ኣላ እሞ መጺኻ ረኣዮ እቲ ጸወታ ከመይ ከም ዝካየድ ዘሎስ መጺኻ ረኣዮ እሞ ብድሕሪኡ ዋላ ኣብዚ ሆቴል ንሕዘልካ ኣብ ሆቴል ሒዞም ገለ ደቂሶም ኩሎም ነይሮም። ገለ ኢሎም ንዓይ ኣነ ሕጂ ክነቕፎ ስለ መደብ ኣውፅኤ ነይረ። ክነቕፎ ደልየ ነቲ ኩነታት ኣነ ዘስተብሃልኩሉ ኣሎ። እንድሕር ኣብቲ ሆቴል ኣነ ክድቅስ ኮይነ፣ ኣብኡ ክበልዕ፣ ኣብኡ ክሰቲ ተኮይነ፣ ኣካል ናይቲ ነቐፌታ ስለ ዝኸውን፣ ንዓ ኣብ ግምት ኣእትየስ ኣበዮም ኣነ ኣብዚ ኣይከውን እየ። ሓሰብዎን ኣለዉ ንሰብ እንታይ ከምፅእ። ደሓን ኣስመራ ክመላለስ ኢለ እዮም። ሓራት ነይራ ብቐጻሊ ትመላለስ ናይቲ ጋንታታት ማለት እዩ። ጎዳይፍ ወርድ ንገዛ ይኸይድ፣ ምሳኣ ይኸይድ ናብኡ፣ ግን ብዙሕ ኣይከድኩን፣ ኣርባዕተ መዓልቲ እየ ከይደ። ተዓዚበ ኩሉ ፀወታ። ክሳብ ዞባ ደቡብ ሽዑስ 100,000 ናቕፋ ወፍዮምሎም ነይሮም። ቀሊል ኣይኮነን ወፃኢታት ዝግበረሉ። ልዕሊ 2-3 ሚልዮን እዩ ዝጠፍእ ሰልዲ ኣብኡ ማለት እዩ። ሕጂ ክልተ ጋንታታት ከዓ በኺረን ፀወታ። ክልተ ጋንታታት ካብ ምሉእ ሓይልታት ምክልኻል። ጋንታ ክንፊ ትበሃል ናይ ሓይሊ ኣየር፣ ናይ መዓስከር ሰዋ ከዓ ሰዋ ትበሃል ጋንታ ብሰንኪ ናይ ክልተ ናይቶም ኣዘዝቲ ግርጭት፣ ተሪፈን ማለት እዩ። እቶም ኣብ ሓንቲ ጋንታ ተሪፋ ክብለካ ከለኹ ተፃወትቲ ቮሊቦል ኣብኡ ኣለዉ፣ ባስኬት ኣብኡ ኣለዉ፣ ኣትሌቲክስ ኣብኡ ኣለዉ፣ ዝተፈላለዩ ፀወታ እዩ ዘለዉ። እዞም ኩሎም እዮም ዝበኸሩ ዘለዉ። ኩሎም ክኢላታት ናይቲ ዓውዲ እዮም። ካብኣ እንተበኺሮም ካልኣይ ሳልሳይ ዓመት እዮም ክፅበዩ ማለት እዩ። ኣዝዩ ዝሃስዮ ነቲ ፀወታይ። ብዝኾነ በኺረን ክልቲአን ነይረን፣ እዚ ይፈልጥ እየ። ቀደም ኣብ ሜዳ ቅድሚ ናፅነት ዝካየደሉ ዝነበረ ስፖርት ዝካየደሉ ዝነበረ ቦታታት ብምሉኡ እተን ዝፈልጠን ኣነ መዝጊበ፣ ዘይፈልጠን ከዓ ሰባት ሓቲተ ኣዋህሊለን ብምሉአን። ነዚአን ፅሒፈን። ምክንያቱ ናይ ሜዳ ዝነበረ ፀወታ ነቲ ተጋዳላይ ካብቲ ድፋዕ ወሪዱ ምስ መፀ ስፖርት ክከታተል ነብሱ ተሓዲሱ እዩ ዝኸይድ። ዘይራኸብ ተራኺቡ ተሓዲሱ ሆይሉ ተባቢዑ ሓደ ሓደ ኣብዚ ፌስቲቫል ኣብዚ ፌስቡክ ሸር ዝብልዎን ኣለዋ ዋልድ ገለ ትርእይዎ እንተኾንኩም፣ ፐላቸው ገለ ዝብሉ። ከምኡ እዩ። ጥይት እንዳተኮስካ ንላዕሊ ገለ ሓዊ ዝኾነ ስምዒት እዩ። ነፈርቲ ከይመፃ ክሳብ ፀረ ነፈርትን ገለን ኣኽቢብካ ነቲ ሜዳ እዩ ዝካየድ። ኣዝዩ ውዕውዕ ዝኾነ ስፖርታዊ ንጥፈታት እዩ ዝበዓል ኣብ ሩባ ሂካኖ ዝካየድ ነይሩ ማለት እዩ። ንዕኡ ኩሉ መዝጊበዮ። ፅቡቅ ሕጂ ካይድ ከም ዝነበረ። ኣብ መዛዘሚ ኢኻ ከተቕርብ ማለት እዩ፣ ትዳሎ ዘለኻ። ከምኡ ንዕኡ ኩሉ ፅሒፈ ወዲኤ ኣብ ደቀ ምሓረ ካይደ ነቲ ፀወታ ኩሉ ተኸታቲለዮ። ንኣብነት ኣብ ክልተ ጋንታ እንዳፃወታ ከለዋ እሞ ሓደ እንድሕር ወዲቑ ተፃዋታይ እንዳጎየ ከይድ ሓደ ሳንጣ ሒዙ ናብቲ ሜዳ። እንታይ ጌርካ ማልያ እንታይ ጌርካ ኣትዩ ኢኻ ትፅበዮ? ናይ ኣርሰናል ጌርካ ክኣቱ ይክእልን እዩ። ናይ ኣርሰናል ናይ ወደ ማልያስ ናይ ኣርሰናል ገይሮም ሲ ናብኡ ይኣትዉ። እቲ ሓኪም ሲ ናይ ኣርሰናል ማልያ ተኸዲኑስ ንናቱ ውዱቕ ክፍውስ ይኸይድ። ሕጂ እዚ ባዕሉ ሲ ግንዛበ እዩ። ነዚ ኩሉታት መቸም ፅሙቕ ኣቢሉ ሒዝዮ ንብሙልአን እተን ጋንታታት ዝምልከት ሸውዓተ ጋንታታት ነይረን ሽዑ፣ እተን ክልተ በኺረን ትሽዓተ ዝግበአን ፅሒፈሎም ነናቶም ጠባይ ማለት እዩ። ሕጂ ግን ንኩሉ እዚ ከንብቦ ስለ ዘይክእል ነታ መእተዊት እየ ከንብበልኪ። መእተዊት ዝገበርኩዋ ነይራ። ሕጂ ካብ ኩሉ ክነቕፎ ደልየ ዘለኹ ኣነ ተዓዛቢ የብሉን። ተዓዛቢ ዝበሃል እኮ እዩ ዘይብሉ። ንሰራዊት እዩ እቲ ዕላማ። ሰራዊት ግን ኩሉ ብድፍዕ እዩ ዘሎ። ኣብ እግሪ መኸል ዘሎ፣ ኣብ እግሪ መኸል እዩ ዘሎ፣ ኣብ ዓዲ ሃኪን ዘሎ፣ ኣብ ዓዲ ሃኪን ዘሎ። ኩዕሶ ክብርኢ ዝመፅእ ዋላ ሓደ የለን ከምቲ ናይ ሜዳ ማለት እዩ። ንሶም ጥራይ የካይድዎ። ኣብ ባና ሆቴል ይሕዙ፣ ዓራት መደቀሲኦም ኩሎም ዳኝኦም ገለ መልኦም ሓለፍቶም ስታፋቶም ገለ ብኡ ይሕዙ። ኣብ ካስቴሎ ከዓ ፍርቆም ጋንታ እንድሕር ስዒራ ፅማቕ ኣብ ካስቴሎ ከይዳ ትሰቲ። ኣብ ካሊእ እንዳ ፅማቕ ኣይትኸይድን እያ። ኣብኡ ጥራይ ትሰቲ። እንታይ ማለት እዩ? ኣብኡ ጥራይ ከይድካ ምስታይ ነብሲ ወከፈን። ኣብኡ ከዓ ኣብቲ ባና ሆቴል ከዓ ደቀ ምሓረ ፍልጥ እያ። ኣብ ደቀ ምሓረ እየ ዝብል ዘለኹ ኣብኡ። እቲ ፀወታ ኣብ ከረንን ኣብ ደቀ ምሓረን ጥራይ እዩ ዝካየድ። ኣብ ካሊእ ኣይካየድን ፈፂሙ። እቲ ዕላማ ኸ እንታይ ድዩ ነይሩ? ምዝንጋዕ ንሰራዊት። እቶም ሰራዊት ተወዳዳርነት ንምርኣይ። ኣሃዱ እቲ ዝዕዘብ እንድሕር ደየለ እቲ ሰራዊት ኣብ ምንታይ ኣበይ ኮይኑ እዩ እሞ ክተባባዕ? የለ ናበይ ኮይኑ ንዕኡ ብቴሌቪዥን ክነቅፍ ደልዩ እኮ። እዎ፣ ንዕኡ ኢኻ ክነቅፈሉ ደልዩ። ብቴሌቪዥን ይሰምዕ ንሱ። ጋንትኡ እንታይ ከም ትበሃል ዘይፈልጥ መዓት ዘሎ። ከምዚ ኢላ ስዒራ እከለ ሓሬና እንተ ኢሎምሲ፣ ናይ እንዳ ናይ ግንባር ሓሬና ዘይፈልጥ ከማን መዓት ሰብ ኣሎ። ግደፍ ዶ ክከታተሎ፣ ግደፍ ዶ ንፀወታ ክሪኦ። ሕጂ ኣነ ነዚ ኩሉ መዝጊበ፣ ካልኣይ ከዓ ነተን ክልተ ዝበኾራ ከዓ ኣለዋ። ንዐን ኣብ ግምት ኣእትየ፣ ነቲ ናይ ሜዳ ፅባቐ ከዓ ኣብ ግምት ኣእትየ ኣዳልየ ፅሕፍቲ። ኩሉ ክኣቱ ከሎ ሰብ ኣነ ግጥሚ ክገጥም ምዃነይ ኣብ ፅሒፎም መዐደሚ ይብዎም ነይሮም። ይፅበዩኒ እዮም ማለት እዩ። ግጥሚ ምዃነይ ፅሒፎም እዮም። ኣዘናጋዒ ብትሕዝቶ ፍልይ ዝበለ ገለ እንዳበሉ ፅሒፎም ነይሮም። ሕጂ ኣነ ከይደ ኣብኡ የንብብ ማለት እዩ። ፀወታ ስለ ዝተወዲኡ ዘሎ ዋንጫ ዝውሰድ ምስ ተወስደ ድሕሪ ዋንጫ ቅድሚኡ ግን ዝኾነ ኣይረኣኻዮን ንዝኾነ ሰብ። ፍፁም። ሃንደበት ኢኻ ትኸይድ ዘለኻ። ድሕር ርኢኻዮ ፀገም እዩ። እወ። ሕጂ ከምዚ ኢሉ ብዙርያ ከምዚ ኢሎም ነቲ ሜዳ ከቢቦም ከምዚ ኢሎም እዮም እቶም ተፃወትቲ ኣብ ቅድሚት ከምዚ ኢሎም ተዓዛባይ ብዙ ኣሎ። ካብ ኣስመራ ዝመፀ ሚኒስተሩ ጀነራሉ ዘየለ ሰብ የለን ኣብኡ ሓላፍን ተራን ብምሉእ ተገዲሙ ዘሎ ከምዚ ኢሉ። ካብ ምክልኻል ሲ ካብ ጀነራል ስብሓት ኤፍሬም ጀሚርካ ሓላፊ ኣብኡ ኣሎ። ሚኒስተራት ዕዱማት ኣጋጣሚ ከዓ ደስ ዝበለና ዓይ እቲ ናይ ሜዳ ኮሚሽን ስፖርት ነበረ ነቲ ናይ ሜዳ ፀወታ ዝምድብ ነበረ ዝሰርሕ ነበረ ሰብኣይ ኣብኡ ነይሩ ሽዑ መዓልቲ። ምክንያቱ ምስ ምትእስሳር ዘለዎ ክሪኦ ከዓ መፂኡ። ሕጂ ኣነ የንብብ ማለት እዩ። እንታይ ኢለ ይጅምር? እዚ ኩሉ ህዝቢ ከም ዝብለኪ ዘሎ፣ ጸወታ እንተደሊኹም ደኣ ቀደም እንዲ ነይሩ ብዓንተቦ ይብሎም። ጸወታ፣ ስፖርት እንተደሊኹም ደኣ ቀደም እንዲ ነይሩ ብዓንተቦ፣ ኣብ ደንደን ዝካየድ ብሓቦ፣ ኣብ ሂካኖ ዝካየድ ብሓቦ፣ ኣብ መለብሶ ዝካየድ ብሓቦ፣ ኣብ ናቕፋ ዝካየድ ብሓቦ፣ ኣብ ዓራርብ ዝካየድ ብሓቦ፣ ስፖርት እንድሕር ደሊኹምሲ ቀደም እዩ ነይሩ ብዓንተቦ። ኣብ ሕሽክብ፣ ኣብ ዓሽከርበብ ዝካየድ ብሓቦ፣ ኣብ ዒታሮ ዝካየድ ብሓቦ፣ ስፖርት እንድሕር ደሊኹም ቀደም እዩ ነይሩ ብዓንተቦ። መንፈስ ሰራዊት ዝዓጀቦ፣ ጸረ ነፈርቲ ከይመጽኦ ጠበናጁ ጸረ ነፈርቲ ዝዓጀቦ፣ ሽዑ ነይሩ ስፖርቲ፣ ሽዑ ነይሩ ድህቦ፣ እዝጊ ሃቦ ንዕኡ ዝወደቦ። ስፖርት ደኣ ሽዑ እንዳኣሉ ነይሩ ሓሊፉ ብዓንተቦ። ግዳ ንስኹም ከኣ ኣንቱም ብርክሊሎ፣ እንኳዕ መሓጎሰኩም ኣንቱም ብርክሊሎ። ብሱላት ትበዝሑ ካብቶም ዕንኪላሎ። ብሱላት እንዶ ትበዝሑ ካብቶም ዕንኪላሎ። ናይ ጸወታስ ደሓን፣ ናይ ጸወታ ከኣሊኡ ከኣ ኣሎ። ንጸወታ ኩዕሶ ደኣ ከኣሊኡ ከኣ ኣሎ። እምበር ከ ነዚ ጸወታኹም መን እዩ ዝከታተሎ? 11 ዓመት ኣብ ክልተ ኣንጎሎ፣ እታ ሓንቲ ብከረን፣ እታ ሓንቲ ብደቀምሓረ፣ ኣብ ክልተ ኣንጎሎ። ነዚ ሰራዊትኩም፣ ነዚ ጸወታኹምሲ መን እዩ ዝከታተሎ? ሰራዊት ደኣ ኣበይ ድዩ ዘሎ? ሰራዊት እኮ እግሪ መኸል እዩ ዘሎ ኣብ ተኺሎ፣ ኣብ ዓዲ ሃኪል እዩ ዘሎ ኣብ ሽላሎ፣ ኣብ ባጽዕ ዘሎ ኣብ ሕንጥብሎ፣ ኣብ ዓሰብ እንዳኣሉ ዘሎ ኣብ ገራዕሎ። ነዚ ናትኩም ጸወታ ደኣ እሞ መን ይከታተሎ? ኣብ ሽመጃና ዘሎ ኣብዚ ከሎ እምባ መድሕን ተደየበ ሴራ ዝኽልክሎ ሰራዊት ደኣ ኣበይ ኮይኑ ክከታተሎ? መን ደኣ ረብሐ እንተኢልኩምኒ ዋና ናይ ካስቴሎ። ኣራንሺ እናዓደገ ብዘይቁጸር ኪሎ፣ በናና እናዓደገ ብዘይቁጸር ኪሎ፣ ኣብኡ ተበልዐ ፓኒኖ ክንደይ እሞ ክንብሎ፣ ኣብኡ ተሰትየ ጽማቕ ክንደይ እሞ ክንብሎ፣ ዋጋ ነብሲ እንድዩ ከፋሊኡ ክፈሎ። እምበር ንሱሲ፣ ዋ፣ ናቕፋ ኣኪብዎ ኣሎ፣ ኣድጊ ዘይተልዕሎ፣ ናቕፋ ኣኪብዎ ኣሎ፣ በቕሊ ዘይተልዕሎ፣ ምናልባት በጣሕ ይካረ ይኸውን ካብ እንዳ ሊሎ፣ ቤት መግቢ ባና ከኣ ኣሎ ዝካፈሎ። ዘእተወ እንተእተወ ዘይኣኽሎ፣ እቲ ርእሱ እኳ መሲሉ ኣሎ ጥሕሎ፣ በራሒ ሰብኣይ ኩሉ ነብሱ። እቲ ርእሱ እኳ መሲሉ ኣሎ ጥሕሎ፣ እምበር ንሕናሲ ዘረባና ኣብዚ ከነእኽሎ ባዕልኹም መልእዎ ተረፈ እንተሎ እብሎም። እዚኣ ኢለ ሽዑ እሞ ርኢኹሞ ዶ ክጽብቕ እዚ ሰልፊ ይብሎም። ክጽብቕ ርኢኹሞ ዶ እዚ ሰልፊ? ብፍላይ ጋንታ ሳዋ እንተትህሉ ነይራ ሓይሊ ኣየር ክንፊ፣ እዚ ቦታ ምተሰኣኖ መሕለፊ። ግዳ ኣብዚ ዘለኻ ተራ ኩን ሓላፊ፣ እንተረኺብካያ ንሳዋ ሓይሊ ኣየር ክንፊ፣ ንዓመታ በላ ምስ ብጾትኪ ተሳተፊ ኢሉ። ነተን ዝተረፋ ክልተ ጋንታ። ንዓመታ ተሳቲፈ እያ ከማን። እታ ዝበልካያስ ኮይናትላ ብሉኒ ነይሮም እቶም መጻወቲ። እዚኣ ኣብ ደቀምሓረ ዝተኻየደት እዩ። ሕጂ እዚ ከምዚ ከመይ ደኣ ሽዑ ማለት እዚ ዓቢ እንድዩ፣ ዓቢ እዚ ታሽሙ ሃራሚ እዩ። ነቐፌታ እዩ፣ ሃራሚ እዩ። እዋ። ከመይ ግብረ መልሲ መጺካ ሽዑ? ሽዑ ኣነ ውድእ መሰበልኩ ሰብ የጣቕዑ ገለ መለ ነይሮም። ሆ ሰሓቕ ገለ መዓት ነይሩ እቲ ሰብ ማለት እዩ። ሕጂ ኣነ ውድእ ኣቢለ ማይክሮፎን ኣቋርጾ በዓል ሳልሕ ሲ ንኣብነት ሳልሕ ኮሚሽን ነይሩ ሽዑ ዑስማን ሳልሕ፣ ዑስማን ሳልሕ ድሓር ኣብዚ ናይ ዝተኣስረ ዳሕራይ ማለት እዩ፣ ምስ በዓል ወዲ ዓሊ ገለ መለ እንዳ 17 በዓል ንሱ ነይሮም ኣቋርጾ እዚ ግጥሚ ገለ ይብል ነይሮም ከምዚ ድንቂ ከጥፍዎም ኣይደልዮም። ግን ኣብ ቅድሚ ሰራዊት ኣብ ቅድሚ ሓላፊ ኩሉ ይርኢ ስለ ዘሎ ተጥፊኦማ ከዓ ከታተልዎም እዮም። ገዲፎማ ወዲኤ ኣነ ውፅእ ክብል ከለኹ እቶም ወፖ ኣብኡ ነይሮም ወፖ። ሕጂ ንዓይ እንታይ ይብሉኒ፣ እዚ ጥራይ ኣይኮነን እቲ ግጥሚ ክነግረኪ፣ እዚ መእተዊ እዩ። ንነፍሲ ወከፍ ሸውዓቲኤንሲ ከክንዲ እዚ ዝኸውን እዩ ዘለዎ። ነዊሕ ጠጠው ኢለ ኣብኡ ውድእ መሰበልኩ ይኣኽለካ፣ ኣብኡ ደው በል ኢሎምኒ። ክኸይድ ደልየስ፣ ኖ፣ ኖ፣ ደው በል፣ ደው በል ኢሎም እቶም ወፖ። ይህ ንምንታይ ኢለዮም? ኖ፣ ኖ፣ ደሓን ደው ጥራይ በል ኣብኡ ከይትንቀሳቐስ ኢሎምኒ ደው ኢለ። ደው ኢለ ሽልማት ተጀሚሩ፣ ብኸምዚ ዝወሰደ ናይ ጎል ክኢላ፣ ኮኸብ ተጻዋታይ ገለ እናበሉ ክዕድሉ ከለዉ ኣነ ነዊሕ፣ ዋ፣ ምስ ነውሓኒ ብኡ እንታይ ክኾን ኣነ ከይድ ኣለኹ ኢለዮም። ኖ፣ ኖ፣ ዋ፣ እንታይ ኢኻ ትብል ውዒልካ ስምዓኒ። እዞም ተጻወትቲ ኩሎም ገሊኦም ሓሪቖም እዮም ዘለዉ፣ ብጣዕሚ ተኣሽሙ ኮይኖምልካ። ንኣብነት ድያኑ ነይሮም ኣብኡ። ድያኑሲ ከይትርስዓና ንዓና ኢሎምኒ። ከይትርስዓና ኢኻ ኣብቲኣ ፈሊጦምኒ ነይሮም፣ እቲ ኣነ ከምኡ ክጽሕፍ ምዃነይ። ሽዑ ስለ ዝፈልጡኒ ከዓ ቀይዲ ምእቶም ድያኑ ኣዕሩኽትና እዮም። ከይትርስዓና ኢኻ ንዓና ዓንቀእትወና ኢኻ ኣብኡ ገለ ኢሎም ነይሮም። ባ፣ ሕጂ እንታይ ብሎም ኣነ? መዓት መረቕን መዓት ዓጽምን እዮም ግን ኣብቲ ባና ዝበልዑ ዘለዉ። ንዕኡ ይዝክርዎን እዮም። ጥራይ ነቲ በደል እዮም ዝርእዩ እቶም ድያኑ ከዓ። ሕጂ ስምባ ሕራይ ኣይርስዓኩም ኢለዮም። ካብ ኩሉ ሲ ድያኑ ኣለዉ ዝድንገጾም ይብል ሽዑ። ኣቶም ሰባት ዝድንገጾም፣ ካብ ኩሉ ድያኑ ኣለዉ ዘለዉ ዝድንገጾም። ዋ፣ ክንደይ ድዮም ተደፊኦም፣ ክንደይ ተጎኒጾም፣ ክንደይ ጥፍጣፍ ድዩ ዓሊቡ ናብ ገጾም። ድያኑ እኮ እዮም ካብ ኩሉ ዝድንገጾም። ሳላ መረቕ ባና ደኣ እምበር ተሃኒጾም ኣብዚ ጎልጎል ምጸንሑ ነቒጾም ይብሉ። ዋ፣ እምበኣር ከዓ እታ መረቕ። ነታ መረቕ ስርስዕ ተብላ ኢልካ ኢሎም እዮም ሓሲቦም ነይሮም፣ ግን ንስኻ ከዓ ስራሕካ ኣይትገድፍን ኢኻ። ዋ፣ ምኽንያቱ ትዕዝብቲ ትዕዝብቲ እዩ። ዝገርም እዩ ግን፣ እዚ ክንደይ ግዜ ወሲድልካ ኸውን ነዚ ክትጽሕፍ? ነዚኣ ደኣ እንታይ እሞ፣ ጣሽሙ፣ እዚ ብዙሕ ግዜ ዝወስድ ዝኽእል ኣይኮነን፣ ከም ግጥሚ ክሪኦ ከለኹ። ኣብ ርእስኻ ኢኻ ኩሉ ነገር ስለ ትውድኦስ ብዙሕ ግዜ ይወስደልካ። ማለትሲ፣ ከም እንታይ ክትብል ከም ዝኾንካ፣ ምስ ጀመርካዮስ ክትጽሕፎ ቀሊል እዩ ንክትጽሕፎ ምስ ጀመርካዮ። ክሳብ ትጅምሮ ግን ተወሃህዶ፣ በዚ ጀሚረ፣ በዚ ክውድኦ እየ፣ ከምዚ ክገብር እየ፣ እዚ ትዕዝብቲ እዚ ብከምዚ ክሕዞ እየ፣ ገለ ትብለሉ ነገራት ኣሎ፣ ባዕልኻ ትውድቦ ኣብ ርእስኻ ማለት እዩ። ዓብዱ ሕቶ ክህልዎ ይመስለኒ። እወ፣ እቲ ሕቶ ናተይ ምስ እዚኣ ዝተኣሳሰርን ብሓፈሽኡ ኣብ ስነ ግጥምን ገሳጺ፣ ከምታ ቀዲምና እውን ንዘራረቦ ዝጸናሕና፣ ገሳጺ፣ መሃሪ፣ መዓዲ፣ ነቓፊ፣ ሕጂ ንክፋእ ዘይኮነ ግን ነቲ ዘሎ ጉድለታት ንኽእረም ኢልካ ኢኻ ተቕርቦ። ኣብ ውልቀ ሰብ ዘተኮረ ክኸውን ይኽእል፣ ኣብ ውልቀ ሓላፊ ዘተኮረ ክኸውን ይኽእል፣ ኣብ ትካል ዘተኮረ ክኸውን ይኽእል። ዋላ ካብታ ናይ ናቕፋ እውን ጀሚርካ ማለት እዩ። እዋ፣ እዋ። ሕጂ ምስ ሰብ ዘጋጨወካ ማለት እቲ ሰብ ኣብ ክንዲ ነቲ ዘቕረብካዮ ብፖዘቲቭ ወይ ብእዌታ ርእዩ፣ እወ እዚኣ ዝበልካያስ ኣብ ቦታ እያ ክንዲ ዝብለካሲ ብሕማቕ ዝረኣየካ ኣጋጣሚታት እንተሎ። ሕጂ ንኣብነት እኮ ጽቡቕ ኣለኻ እዚኣ ዓብዱ። እዚኣ ሕጂ ክብላ ዝጸናሕኩ ንኣብነት ኣነ ቀልጢፈ እንድየ ከይደ ካብቲ ቦታ ከይሃርሙኻ ኢልና ኢና እዞም ተጻወትቲ ሓሪቖም ርኢናዮም እምበር ዋላ ሓንቲ ካሊእ ጸገም የለን ምስ በሉና ኣነ ናይ ግንባር ናትና ቶዮታ መጺኣ ነይራ ኣብኡ ብኡ ገይረ ከይደ ንቦታይ ከይደ ተመሊሰ ኣስመራ። ሕጂ ኣብኡ ዘለኹ መሲልዎምሲ ኪዳነ ንኣብነት ናይ ዋና ናይ ካስቴሎ ድሓር እዮም ደዊሎም በዓል ጆን ሜራ ንዓይ ዝነግሩኒ። ክንዲ ዕርፊ ዝኸውን በትሪ ሒዙ ይደልየካ ኣሎ ኢሎም። ከረድእዎ ፈቲኖም። ከምዚ ንዓኻ ኣይነቐፈካን ኣንታ ሓወይ። ንዓኻ ሲ ጋንታ እታ ተጠቒሳ እታ ገዛኻ እምበር። ዋ። ኣድጊ ዘይተልዕሎ ናቕፋ ኣኪብዎ በጣሕ ገይሩ ወሲኮም እዩ ኢልኒ ምሽ ከምዚ ቀልጢፎም ኣብፂሖምሉ ኣንፃሩ ማለት እዩ። ሕጂ ግን ንዓኻ ሲ ከም መተሓሓዚ እዩ ጠቒስካ እምበር እቲ ምክልኻል እቲ ገንዘብ ሲ ኣብ ከምዚ ጠፊኡ እዩ ዝብሎም ዘሎ ንዕኦም እዩ ዝነቕፎም ንዓኻ ኣይኮነን ገለ ኢሎሞ። ድሕሪ ክንደይ ተረዲእዎ ሓደ ግዜ ብደቀምሓረ ረኺቡኒ ሽዑ ብድሕሪኡ ማለት እዩ። ንኻሊእ ዕድመ ንኸምኡታት ትመስል ምስ ከድኩ ኣንታ ዓንካ ኣነ ሲ ከምዚ ሓዊ ቃፂሎምኒ ከምዚ መሲልኒ ሲ ድሓር ንኣለማ ረዲኦምኒ በዓል ሜራ ቀሲነ እምበር ገለ ኢልኒ። እወ። ከምኡ ኣሎ ሓደ ሓደ ከዓ ምስኪናይ ዘደንገፀኒ እውን ንዓይ ነይሩ ወዲ ኣብ ታዕሊም ክንዕለም ኢልና ከይድና ሲ ናብ ዓዲ ረሶ ከይድና ኣብዚ መወዳእታ እኮ እዩ እዚ ሕጂ 2013 ማለት እዩ መወዳእታ ክንዕለም ኢልና ከይድና ኩላታ ናይ እዚ ተወርወር እዚ ስነ ጥበባውያን ብምልኦም ንዓላ ወሪድና ማለት እዩ ናብ ዓዲ ረሶ ኣብኡ ምስ ከድና ሕጂ ከቢድ እቲ ታዕሊም ፓራ ኮማንዶ ኮይኑ ከቢዱናስ ግን ተፀሚምካ ብሓቦ ስንኻ ነኺስካ ገለ እዩ ዝኸይዶ ፓራ ኮማንዶ ቀሊል ነገር ኣይኮነን። ሕጂ እዚ ወኪ ዝበሃል ነይሩ ብኡ ወኪ ሳጉ እዩ ሰራዊት ምሳና ወኪ ሕጂ እንታይ እዩ ናይቶም ኣትሌቲክስ ጠርናፊ እዩ። ስለዚ ቀንዲ ጎያያይ ክኸውን ኢኻ ትፅበዮ ንዕኡ ናይ ጉያ ሜላታት ከዓ ዝፈጥር ኣብ ጉያ ግን ኩሉ ሰብ ውድድር ናይ ጉያ ነይሩ ኣብኡ ልቢ ጠፊእዎ ብጉያ ንባዕሉ ወኪ እቲ ታዕሊም ከዓ ከቢድዎ ክረምቲ እዩ ገለ ሕማቕ ቦታ እቲ ዓዲ ረሶ ከዓ ጣምጠሎ ገለ ኣሎ ዓቐብ ንዓቐብ እዩ ሙሉእ መዓልቲ ኣብቲ ሑፃ ፍሕው ክትብለካ ትውዕል ከቢድ ታዕሊም መሰረቱ እዚ ናይ ፓራ ኮማንዶ ዝበሃል ትፈልጥዎ እንተኾንኩም መሰናኽል ኣለዎ ገለ ኣለዎ ከቢድ እዩ። ሕጂ ኣብ ኩሉ ሰጊኡ ፈሪሑ ንሱ ከም ሰብ ፈሪሕዎ ሲ እዚኣ ኣይክእላን እየ እዚ ዳ ክንስበር ዶ ኮይና በዚ ዘልል ኣነ ንዓባ ናብዚ ናይ ህበይ ዝበሃል ኣሎ እዚ ናይ ወዓግ ተግደፍ ወዓግ ወዓግ ጌርኩም ኣዝልልዎ እምበር ወሪድኒ ወኪ ኣብዚ ክጠፍእ ኮይነ እንዳበለ ደቅና ንኸነዕቢ ዋላ ናይ ወዓግ ክብል ወዓግ ክቕየር ኣሎ ኣብዩ ኣብ ኩሉ ምስ ኣበየ ወኪ ጎማ ዋላ ምሻለከ እዚ ጎማ ናይ መኪና ተር ዝበለ ተለጋገበ ኣሎ በቲ ውሽጢ እናተፋሓኳ ኢኻ ትሓልፍ ተመን ኣለዎ ዝብል ወረታት ኣብኡ ገሊኦም ኣናፊሶም ወኪ ምእታው ኣብይዋ ናብኣ ከዓ ተመን ኣለዎ ናይ ዓዲ ረሶ ከዓ ክነኽሰካን ክትመውትን ሓንቲ እያ ክትዕመትን ማዕረ ይብሉ ነይሮም። ምስኪን። ኣብ መወዳእታ መገባይ ተመዲቡ መገባይ ነዚ ኩሉ ክልተ ሓይሊ ክምግብ እቲ ክሽነ ዕብ ሒዙሉ ብትኪ ግመ ናይ ቤንዚን ዝመስል ነፋሪት ድያ ደብዲባ ዋላ ገለ ክርድኣካ ኣይክእልን ብትኪ ማለት እዩ። ሕጂ ከምኡታት ምስ ኮነ ኣብ መወዳእታ ኣብቲ መዕፀዊ ከይትገድፎ ኢኻ ናይ ብዙሓት እንዲ ዘሎ ከምኡ ከይትገድፎ ኢኻ ንወኪሎም ንሱ ሕራይ ኢሉ እዮም። ንሱ ግን መመፂ ንዓይ ሓንቂ እዚኣቶም እንታይ ይፈልጡን እዮም ንዓይ ክንደይ ታሪኽን ክንደይ ጅግንነትን እኳ እዩ ዘለኒ ኣነ ሕጂ ኣብዚ ዶ ናይ ፈንሰና ከሎ ኢልካሲ ከይትፅሕፈለይ ምስኦም ሕራይ ዶ ዝሓወይ እፅሓፈለይ ትብለኒ። ከምኡ እንዳበለ ሕጂ ኣነ ከዓ ኣደንጊፅኒ መወዳእትኡ ስቕ ይብል ማለት ሕራይ ኢለዮ። ፅሒፍያ ከለኹስ ኣየንብባን ኢለዮ። ምስ ተኣከበ መመረቕታ ምስ ኮነ ኣብኡ ከነንብብ ኢልና ይመፅእ ኣነ ከንብብ። እዞም ሰብ ኩሎም እንታይ ይከታተሉ ኣለዉ? እታ ናቱ ከይገድፋ። እቶም ካልኦት ሰራዊት እታ ናቱ ከይገድፋ ጥራይ ይሕልዉ ንክኣሶም። እቲ ካሊእ ናይ ኩሎም ውልቀ ሰባት ኣንቢበ ምስ ወዳእኹ ንርዱእ ምኽንያት ናይ ሓደ ብፃይና ኣይረኸብኳ እንታ ናቱ ዝፀሓፍ እኳ ገለ ኢለ ነታ ማይክሮፎን ግድፍ ኣቢለያ። ሕጂ ብቲ መመረቕታ ከምዚ ኢልካ ተሰሪዕካ ከምዚ ናይ ሰዋ ብስነ ስርዓት ዲስፕሊን ጌርካ ኮፍ ኢኻ ትብል። ከምኣ ምስ በልኩስ ነቲ ንዑ ገዲፎሞ ሆይ ኢሎም። ኣምፃያ። ሆይ ኢሎም ብስዋ እንታይ ማታ ኮይኖም ኢሎም ተማጋይሽ። ንዑ ገለ እንታይ ኢሉ ኣየንብብን እያ ሓንቲ ገለ ይብል ኣሎ። ተመለስ ተመለስ ከንብባ እየ ኢለ መፅየ። ንሱ ኸ ካብቲ ምግብና ትንበብ ዘትኸውን ኢሉ ገዲፍዎ ክብታዕ ኢሉ ሕልቦ እቲ ቅድሚት ዘሎ። ኣነ እኳ ሽዑ ይረኣኽዎ እምበር ሓንቲ ጓል ሓንቲ ነግረኒ ማለት እዩ ኣባልና ናይ ሽዑ ጋሻ ምስ ተማጋይሽ ዝመፀት ናብኡ። ሕጂ ወኪ ዝበሃል ሳጉኡ። ወኪ ከመዓልካ ወኪ ይብሎ ሓፃር እየ ኢለሉ። ወኪ ከመዓልካ ወኪ፣ ኣንታ ወኪ ከመዓልካ ወኪ፣ ነታ ወኪ እምበኣር ቀይርካያ በትኪ። ዓዲ ረሶ መፂኻስ ቀይርካያ በትኪ። መሰናኽል ተረኣኻ ዝርንዛሕ ትበኪ። በዚ ዝለል እንተበልካ ዝርንዛሕ ትበኪ፣ ናብዚ ንጠር እንተተባሃልካ ዝርንዛሕ ትበኪ፣ 3 ሜትሮ እንተበልካ ዝርንዛሕ ትበኪ። ዋንታ ከም ሰብ ካልእ ተዓደልካ እምበርኪ። ወኪ ከመዓልካ ወኪ። ንወያ ወክስ እምበኣር ቀይርካያ በትኪ። ሕጂ ደሞ ይሓይሽ ኣመሓዳሪ ክሽነ ኮንካ ንእዞባትኪ ይብሎ። ንእዞባትኪ። ምኽንያቱ ኣብ ትኪ ኣይትሪኦን ዝውዓል። ሓደ ናይዚ ነይሩ፣ ናይዚ ብርሃነ ከዓ ነይሩ። ሓደ ብርሃን ወዲ ሃለቃ ትፈልጦ እንተኾንኪ። ዋ፣ ንሱ ደኣ ኣነ የመስግነካ ኢሉ ንሱ። የመስግነካ፣ ብጣዕሚ እየ ዘመስግነካ፣ ንስኻ እዚኣተን እንዳሎም ከምኡ ገይረን። እቶም ንስኻ ደኣ ገዲፍካኒ እኮ ኢኻ ነርካ፣ ንስኻ ደኣ ሰሪሕካኒ ነርካ ኢሉ። ንሱ ከምኡ ነይሩ። ዝልምኑ ምሽ ኣለካ፣ ሕጂ ዝልዕለልኩም ዝጸናሕኩ ብርሃነ ንኣብነት ወዲ ሃለቃ ኣብኡ ነይሩ፣ ወዲ ሃለቃ ደራፋይ። ሓዉ ብርሃነ ዝበሃል ካልእ ደራፋይ ኣለዎ። ሕጂ እቲ ታዕሊም ምስ ተወድአሲ መገሻ ትገብር ኢኻ እግሪ ጉዕዞ። ኣብቲ እግሪ ጉዕዞ ማይ ሃሪሙና፣ ኣይሂ ዝኾነ ማይ ኣጋጣሚ 8 ሰዓት ምስ ተጓዓዝና ብድኻምና ከለና፣ ሽዑ ክኸይድ ከሎ ውሕጅ መፂስ፣ በቲ ውሕጅ እንዳሓለፍና ከለና፣ ውሕጅ ኣብ ሳትና ገሊኡ ዝበፅሕ ድሓን እዩ። ሰንደልደል ኢሉስ ፈሪሁ ነታ ብረት ሰንዲዋ። ሓፂንካ ክላሽን ናብቲ ውሕጅ ኣትያ። ከይዳ ድያ ኣላ፣ ትድበል። ሓይሊ ምሉእ ተገዲማ ወደሊ። ክላሽን ኣጥፊእኻ፣ በቃ ልቡ ጠፊእዎ፣ ኣበይ ኢኻ ወዲቕካ ትብሎ፣ እንታይ ኢልካ? እንታይ ዝብለካ ሰንቢዱ። ብንም ተዳሂሉ በቃ። ኣብ መወዳእታ ረኺቦማ። ሕጂ ነዚኣ ከዓ ፅሒፈያ ስለ ዝነበርኩ፣ ዋላ ኣብ ኣስመራ ይብለኒ ንሱ። ኣስመራ ምስ ከድና ዓቃዓትከይ። ምስ ተመለስና፣ ኣብ ጫው ሆቴል ድዩ፣ ኣብ ገለ ድዩ፣ 10 መዓልቲ ምሳይ ከጭርመካ 10 መዓልቲ። ጭኸልናካ። ከይተውፅእ። ከይትትንክፋ እዛ ናተይ ይብለኒ። ናትካ እዚኣ ብርሂን እንታይ ዶ ጌርካ ኢኻ ንስኻ ገለ ካላጅን ጠፊኣ ድያ ተረኺባ? እንታይ እሞ ክንፅሕፈላ ኢና ነዚኣ? ብሎ ኣነ። በቃ፣ ይበላ ጀሃናካ። መስሓቕ በዓል መኮንን ክንከውን በዓል ክስቶ ነቶም ናቱ እንዳጠቐሰ። ኣብ መወዳእታ ብዝኾነ ንሱ ክገድፎ ስለ ዘይክእል ኣነ፣ ከመዓልካ ይብሎ እንታ ውሽን፣ ውሽን ይብላ፣ ውሽን ከምዚ ምፅብባቕ ዝፈቱ ዓይነት። ውሽን ከመዓልካ ውሽን፣ ወዲ ሃለቃ ከመዓልካ ውሽን፣ እንክበሃለ ምብፃሕን ምጋሽን፣ እንክበሃል ጉዕዞ ንመርሽን። ዋ፣ ተኩስካ ግዲ ኾንካ ዘይትሃርም ተንሽን፣ ንምሸቱ እምበኣር ኣጥፊእኻ ካላሽን። ንምሸቱ ኣጥፊእኻ ካላሽን። ተረኺባ ደኣ እምበር ሳላ ድለይን ኣልሽን። ተረኺባ ደኣ እምበር ሳላ ድለይን ፈትሽን። ገበን መጺእካ ነይሩ ኣእሲሩሲ ዘረሽን። ወዲ ሃለቃ ውሽን። እንታይ ገደሰካ? ካብ ሰራዊትሲ ዛቑናይ ዶ ይሓይሽን? ካብ ሰራዊት ሃለቃ ዶ ይሓይሽን? ከም ኣቦታትካ እንደምሓሸካ ዛቑናይን ቀሽን ምኣከብካ እኳ መግደፍን ኣቕራሽን ኢሉ። ዝገርም እዩ ግርሜሶ። ነናቶም ስለ ትህቦም እዩ። ኣቐድም ኣቢሉ እውን፣ ከምኡ እዩ ክብል ጸኒሑ ዓብዱ። እዋ። ገሳጺ፣ ገናሒ፣ ኣራሚ፣ መዓዲ ኢኻ ተቕርብ። ኣነ ብዙሕ ግዜ ኣብ ርእሰይ ትመላለሰኒ እታ፣ ብፍላይ ኣብ ኣስመራ ኣብ ናይ ፌስቲቫል ውድድራት ኮሜዲ ከተቕርብ ከለኻ፣ ኣብኡ ብዙሕ ግዜ፣ ዝተፈላለየ፣ ከምዚታት ማሰታት ትገብር ኢኻ። ብፍላይ ነቲ ምስ ፋሽን ኣተኣሳሲርካ ዝበልካያ፣ ኩሉ ግዜ ኣብ ርእሰይ ትመላለስ፣ ማሰላ፣ ኣታ እዚኣተን ካበየን መፅየን ትብል። መፅየን፣ ዋ፣ ዋ። እስከ ብዛዕባኣ። እዚኣ ከዓ ከምዚ እቲ ትዕዝብታ ዋላ ብዙሕ መግለፂ ዘድልያ ኣይኮነን። ምኽንያቱ ኣስመራ ብፍላይ ብለይቲ ወይ ብምሸት እቲ ካቴድራል፣ እቲ ጎደና ሓርነት ኩሉ ሲ፣ እቲ ኣብኡ ዘሎ ፋሽናዊ ኣከዳድና ማለት ዕርቃንካ ምውፃእ ፋሽን ኣይኮነን እንዶ ንዓይ ማለት እዩ። ዕርቃንካ ምውፃእ ማለት ፋሽን ኣይኮነን። ነቲ ዕርቃንካ ትሽፍነሉ ክዳን ግን ከመይ ጌርካ ምስ ንዓኻ ዘጸብቐልካን ንዓኻ ፎርማ ዝህበካን ጌርካ ክትክደኖ ዝበለጸ ነገር እዩ። እምበር ክዳንካ ኣውጺኻ ከምዚ ኢልካ ተቐሊዕኻ ምኻድ ንዕኡ ኣብ ግምት ዘእተወ እዩ። እዚአን እንታወት እየን ክተለልየን ኣይትኽእልን ኢኻ ኖ። ከምኡ ዓይነት ፋሽን ሾው እዩ ዝካየድ ኣብቲ ጎደና፣ ዳርጋ ሕግን ዝዳንን ሰብ ዘይብሉ እምበር ፋሽን ሾው ከም ዝካየድ ዘሎ ጌርካ ክትወስዶ እቲ ጎደና ብምሉእ። ሕጂ ኣብኡ ንዕኡ ምስ ዝተባሃልኩ እየ ኣነ ሓንቲ ከምዚኣ ጽሒፈ ንዕኡ ክግሰጽ ስለ ዘለዎ ኣነ እዚኣ ምስ በልኩ ነቲ ናተን ዝድግፍ ከዓ ድሓን ድዩ ምዕባለ እንድዩ ሓድሽ ዘበን እንድዩ ከምዚ እንድዩ ዝብሉ ሰባት ከዓ ይጽሕፉ እሞ ወላ ባዕለይ ዝጸባበቐሎ ነቶ ናቶም ኣየ ነቲ ከነማዕብሎ ነዚ እቲ ዕላማ ቀንዲ ድሓር ከዓ ብኡ ቢልካ ነቲ ባህሊ ክጣበቐሉ ምኽኣል። ሕጂ እንታይ እዚ እታ ፈለማ ምስ ጀን ሜራ ከማን ሽዑ ትማላልኡ ነርኩም ዝከረኒ ኣብቲ እዋን እቲ ዝተፈላለየ ኣርእስቲ እንዳሓዝኩም ክልቴኹም ምስ ጀን ሜራ ኣስመሮም ሓድራይ በዓል ዘሪጋ ዝበሃሉ ገለ እውን ነይሮም። ሕጂ እዚኣ ባዕለይ ኢለ ባዕለይ ዝኣረምኩ እያ እታ ናይ ፈለማ ንክልቲኡ ናተን ጽቡቕን ሓልየን ነቒፈን ዝገበርኩ እያ። ኣንታ እዚአን ካብ መፅአን ትርእስታ ዳእላ እዩ ግን ዳእላ ብኣውሎ ብኣውሎስ ጭርቃን ምዃኑ እዩ። ኣንታ እዚኣተን ካበአን መፅአን ብኣውሎ ዶ ኸዓ ክላገፀን ብኣውሎ ዶ ኸዓ ጉደን ከጋልፀን ብጋይት ባርካ መሲሉ ሕራፀን ዲቦራ ዝብላኻ ከለዋ ለተፅአን ኣስማት እናለወጣ መመሪፀን ኣዛን ኣዳም ሰኪሑ ብድምፀን ጥሒነን ኣይፈልጣ በቁፀን ብዘይ ስራሕ ዝነብራ ለቑሚፀን ክሬም እናተቐለባ ኣለሊሚፀን ከብደን ኣይነፍሐን ወይ ኣይቀርፀን። ኣንቶም ሰባት እዚኣተን ካበአን መፅአን ጨጉሪ ዓይነን ዝሓካላፅየን ኣዒንተን ዝሓብኦ ብፀሊም መረፀን ብማቲታን ቅብኣን ዘንድድኦ ገፀን ዘን ሰባት እዚኣተን ደቀይ ካበአን መፅአን ጨና መና ከዓ ቦርስአን ቀቀፂፀን ኣብ ጎደና ዝኸዳ ኣጓብዝ ጎኒፀን ኣብ ኣውቶቡስ ዝኸዳ ዓበይቲ ረጊፀን ዋልታ ንሕና ንገዲ ዘይንቐብፀን ከም ውሕጅ መረብ ዘይነፅፍ ረሃፀን በትሪ ፖሊስ ዝመስል መወፀን ተመሪዐን ኣይፈልጣ ተሓፅየን ንህለዋ እንደ ጠጠው ነቒፀን እንተዋይ ከነዚአን ክመፀን ክዳነን እናለበሳ ኣቋሪፀን ወግሐ ፀብሐ ዝቕይራ ቅርፀን ከመይ ቢልካ እታ ምስዚአን ትሕፀን ኢለ። እዋ ሽዑ ኣብቲ ኣዳራሽ ዝነበረ ሰብ ስጋዕ ሕጂ ይዝከረኒ። እቲ ኣብቲ ኣዳራሽ ዝነበረ ሰብ ብፊስካን ብጣቕዒትን ብጣዕሚ ክሳይ ገይርዎ ዝክሮ እየ። እዋ ድሓ ስራሕዋ ከምዚ ኢልካ ክንደይ ርእይቶታት እውን ዝመፀኒ ነይሩ ክትሰርሓ ብዋጣ ጅጅ ገይርዋ ኮይኑ። ድሓር ኣሪምካያ ዶ? እዋ ሽዑ ዝግ ምስ በሉ ሽዑ ንዓን ባዕለይ ተኣሽሙ ክገብረን ሓደ ታሪክ እውን ኣለዋ ናይ እዚኣ በዚኣ ስለ ዝጀመርና ተዕላል እምበር ኣንታ ሓቂ ከይመስለኩም ነዚአን ክንፀርፈን ይበልኩም ሽዑ ሓቂ ከይመስለኩም ደቀይ ነዚአን ክንፀርፈን እዚኣተን ደኣ እሞ ቁሊሕ እመበልወን ምስ ተኸድና ሽፎን ቁሊሕ እመበልወን ምስ ወድያ ጥልፈን ቅናት ኣደይ ማርያም ዝመስል ጥዋፈን ቂሐ ፅልሚ ዝመስል መንፀፈን ንሕሙም እኳ መሕወኢ በእዳወን ተንኪፈን ከም ክሬም ሽየጥ ጥፍጣፈን እዚኣተን ደኣ እሞ ዛሕዛሕዛሕዛሕ ክብላ ከለዋ ኣካላተን ኣፅፊፈን ስዕም ውዒልካ እኳ ዘይፅገብ ኣፈን ከም ፀሓይ ንግሆ ዘይምኖ ሕቑፈን ከም ኮቦርታ ዘማሙቕ ኣስላፈን ከም ሓሽሽ ጥልያን ዘይሰድድ ወልፈን መን ኣሎ እታ ነዚአን ዘይሃርፈን ጥሙይ ዝዕንግላ ንኸርሰን ገዲፈን ልበን ዝባኻነን ነጊፈን እንትርፎ ክዓያ ዘይፈልጣ ዓሪፈን ፍቕሪ እንዳኣላ መዝሙረን ሓንቲ ደርፈን ነዚአን ጸልእ ዓይኑ ደፈን ባቲታ ተብዝሓ ይንቀፈን ክዳነን ተቆረጸ ይንቀፈን ክሳዕ መዓስ ደኣ እሞ ኣካላተን ክሽፈን ብጀለብያ ንውሕጡ ዓንቂፈን ከም ላዕላይ እዚ ግዜ ውዳእ ደገፈን ግዳሲ ሓፍተይ ሓፍተይ እናበልና እሞ ምስአን ንላፈን ሓፍተይ ሓፍተይ እናበልካ ምስአን ተላፈን ፍቕሪ እንተደሊኻ ምስአን ተላፈን ሰብኣይ እንተኾንካ ከዓ ቅረባ ንሕቑፈን ሓፍተይ ሓፍተይ እናበልካ እሞ ቅረባ ንሕቑፈን ክቕበላ ከዓ ኢንታኻ ገዲፈን ኢሉ እያ። እሞ እዚኣ ዳ ክሒስካየን እንዲኻ ዳ? እዚኣ ተኻሒሳ እዚኣ እውን ምቕልልቲ ፀርፊ እያ ብላ ነይረ ገሊአን እዚኣ ሲ ምቕልል ዝበለት ሕብርቲ ፀርፊ እያ ንባዕላ እኮ እዚኣ። ነይራ ዶ ሓቂ ናይ ሳንዲያጎ ድያ ቀደም ሰብ ኣስመራ ትብል ሰብ ኣስመራን ክስታይን ምስ ናይ ዓድን ናይ ከተማን ገይሩ ዝፀሓፋ። እዋይ ዝገርም እዩ። እቲ ፅባቐ ናይቲ ባህሊ እንድዩ ዘርእየካ ማለት እቲ ግጥሚ እቲ ማሰ ካብ ግጥሚ ዝፈልዮ ነገር እንድሕር ኣልዩ ኮይኑ እቲ ቃላት ትመርፆ ኣብኡ እቲ ምግጣም ማለት እንዲ እቲ ግጥሚ ንባዕሉ ግን ኪንዮ እቲ ምግጣም ሕጂ ውስጠ ዘይኮነ ክፉት ዝኾነ ፍኑው ኮይኑ ሰብ ብቐሊሉ ክርድኦ ዝኽእል እቲ ብማዕረ ይርድኦ ንኩሉ ሰብ። ብቐሊሉ። ዳሕራይ እቲ ናይ ማሰ ነገር እንታይ እዩ ኣነ ዝርድኣኒ ሰብ ካብ ርእሱ እዩ ዘፈልፍሎ ንዝረኣየ ኣጋጣሚ ካ እዩ ዝገብረላ ከምዛ ክትብላ ዝፀናሕካ ስኻ ማለት ንዝረኣዮ ኣጋጣሚስ ከምዛ ዓንተወይ እውን ዝገለፅካልናስ ንስኻ እውን ንዝተፈላለዩ ሰባት ኣብ ዝተፈላለዩ እዋናት ትብሎ ነገር ስለ ዝኾነ፣ ሕጂ ኣብ ቅጽበት ንዝረኣኻዮ ኣጋጣሚ ብዝደለኻዮ ቃላት ብፍንው ዝኾነ ሰብ ብቐሊሉ ክርድኦ ዝኽእል ኣጋጣሚ ጌርካ ኢኻ ትገልጾ እቲ ማሰ። ንሱ እዩ ሕጂ እቲ ፍሉይ ነገሩ ኮይኑ ዝረኣየና ኣነ። ተተሓዚ ይገብሮ፣ ተተሓዚ ይገብሮ። እወ፣ ተተሓዚ ይገብሮ። ኩሉ ሰብ ይፈልጦ፣ ዳርጋ ሽምድዶ እዩ ይሕዞ ማለት እዩ። እያ፣ እሱ እዩ ሕጂ ኣብዚ ዓዲ ምስ መጻኻ ጥራይ ዘይኮነስ፣ ኣብዚ ዓዲ ምናልባት ኣብ መርዓ ኣብ ገለ ዝተፈላለየ ማሰታት ትብል እንዲኻ፣ ግን ንዝተፈላለዩ ሰባት እውን፣ ኣነ ሓሲበዮ ዝነበርኩ ኣብ መንጎ ደርፊ ከነእቱ እንዲ ነይሩ፣ ግን ሕጂ መቂርና ይትዕላል፣ ስቕ ኢልና ኢና ንቕጽል ዘለና። እቲ ግዜ ክንጥቀመሉ ምእንቲ፣ ንዝተፈላለዩ ሰባት ዝበልካሎም ማሰ እንድሕር ኣልዩ ኮይኑ፣ ቅጽበታዊ ስለ ዝኾነ ከምዚ ክንብሎ ዝጸናሕና። እወ፣ ንኣብነት ንእግረ መገደይ ኣነ ክወስኸሉ። ንእግረ መገደይ፣ ግርማይ፣ ማለት፣ ግጥሚ ካብ ውሽጢ ዝፍልፍል ስምዒትካ ዝገልጽ እዩ ንብሎ እንዲና። ሕጂ ኣብ ገለ ናይ ማሰ ዘመናት እውን እንተረኣናዮ፣ ንሓንቲ እንዳ ተሲኡ ይውድሳ፣ ከምዘየለ ይውድሳ፣ በቃ ኣብታ ሰዓት እቲኣ ውዳሴ ናይታ ገዛ ወይ ናይታ እንዳ ስለ ዝተደልየ። ኣብ ገለ ኸኣ ብስምዒት ተላዒልካ፣ ከምዛ ሽዑ ትርእያ ዝነበርካ፣ ነቲ ኩነታት ምስ ረኣኻዮ ብውሽጣዊ ድፍኢት ዝመጽእ ኣጸሓሕፋ ኸኣ ኣሎ። ሕጂ ግን ኩሉ ኸኣ ሓይሊ ኣለዎ። ወላ እቲ ናይ ቀደም ማለት ወዲ ሰናይ ኢልካ ሰብ ዓዲምካ ንሓደ ማሰኛ ተምጽኦ ይውድሰካ። ግን እቲ ውዳሴ ንኽውድሶም ኢሉ እዩ ዝውድስ እምበር ውሽጣዊ ድፍኢት ኣለዎ ክትብል ኣይትኽእልን ኢኻ። ከመይ እቲ ሓይሊ ከመይ ኢሉ ይመጽእ? ዝበዝሕ እኮ እቲ፣ ዝበዝሕ እቲ ናይ ቀደም ማሰኛታት ኩሎም፣ እቶም ተቐነይቲ ማሰኛታት ብምልኦም ሓቂ ኣብ ምዝራብ ልዑል ብቕዓት ነይርዎም ልዕሊ ኩሉ። ሓቂ ኣብ ምግላጽ። ሕጂ ወድሱና ዋላ ኢሎሞም ብቐጥታ ክውድስዎም እንተዘይደልዮም ዝገበሩ ገይሮም እታ ክብልዋ ዝደለዩ ነገር የውፅዋ እዮም። ግድን እንድሕር ዝውደሱ ዝግብኦም ሰባት ኮይኖም ክትምጉሶ ዝግባእ ጅግና ክኸውን ይኽእል፣ ገለ ክኸውን ይኽእል። ከምዝና ብዙሕ ደርፍታት ንሰምዖ ናይ በዓል ራእሲ ወልደሚካኤል ሰሎሞን ገለ ኣሎ ሕጂ ነቲ ጅግንነት ዘንጸባርቕ ገልጽዎም እዮም። ነቐፌታ ከዓ ዝበዝሐ ከማን ኣብ ነቐፌታ ዘድህቡ ብዙሓት ከ ኣለዉ። ሕጂ ወደስቲ ማለት ኣይኮኑ ፈጺሙ። እዚ ማሰ ኣውሎ ብምሉኡ ኣብ ምውዳስ ዘድሃበ ስራሕ ኣይኮነን ዝገብር። ዳርጋ ሓደ ትምህርቲ ሰሚናር እዩ ዘካይድ። ሰሚናር ነቲ ህዝቢ ሲ ናይ ሽዑ ሰሚናር ኢኻ ትብሎ ትኽእል። እቲ ቀብሪ፣ ኣብቲ ስነ ስርዓት ቀብሪ ብኣጋጣሚ ናይቲ ቀብሪ ተጠቒሞም መልእኽቲ ከሕልፉ እዮም ዝደልዩ። ኣንታ ኣብ ቀብሪ ምስ ተኣከበ ሲ ንእሽተይ ኣላትና ኣነ ዝፈልጣ ኢሎም ባሻይ ባህታ ክፍለ ዝበሃሉ። ኣብ መኣስ እዩ? ኣብ ኣርባዕታት እዩ። ዓደይ ዓደይ ዝበሃለሉ ናጽነት በዚ ንጉስ ክመጽእ ደልዩ፣ እዚ ሃይለ ስላሴ ኣትወኩም ኣሎ፣ ከምዚ ዶ እንግሊዝ ከምዚ ኢላትና፣ ሓዊ ከላ ኤርትራ ማለት እዩ ብጠዋንቲ። ኣነ ንእሽተይ ኣላትኒ ዝፈልጣ ይብሉ። ነቲ ከልቅስዎ ዝሓሰቡ ናይ ሓንቲ ሰበይቲ ኣልቂሶምለን እዮም። ንእግረ መገዶም እዮም ሕጂ እቲ መልእኽቲ ክሕልፉ ደልዮም ዘለዉ። ኣነ ንእሽተይ ኣላትኒ ንእሽተይ ዝፈልጣ ኣብ ትሬንታ ሽንከ ዝነበረት ጎርቢጣ፣ ኣብ ትሬንታ ሰየ ዝነበረት ጎርቢጣ፣ ኣብ ትሬንካ ሰተ ዝነበረት ጎርቢጣ፣ ኣነ ኣለሃኒ ንእሽተይ ዝፈልጣ እንግሊዝ መጸን ጣልያን ገልበጣ። ኣንቱም ሰባት እየ፣ እዛ ዓድና እንዶ ኮሊልና ንፍለጣ። ሕጂ ኸኣ ንጉስ ክመጽእ ይብል ኣሎ ኢሎሞ ብሸቖጣ። ከይንከሓሓድ ከም ዘበነ ኣንበጣ፣ ናጽነት ይሕሸና ንበል ካብ መሸጣ ኢሎም። እዚ ጎስጓስ ድዩ፣ ቴሌቪዥን ድዩ፣ ሓተታ እዩ፣ ናይቲ እዋንቲ ማለት እዩ። ሓተታ እዩ እዚ ደኣ። እዚ ርእሱ ዝኸኣለ ሓተታ ካብ ዝዓቢ ገጅፍ ዝኾነ ፖለቲካዊ መልእኽቲ። ኣብ ሓዘን እዩ። ኣብ ሓዘን፣ ኣብ ቀብሪ። ኣብ ቀብሪ፣ ኣብ ድበሲ። ከምኡ ኢሎም ብጣዕሚ ዝገርመካ፣ ከምዚ ዝመሰለ ብዙሕ እዩ ዘሎ። እንታይ ሽሙ ኾኑ ንኣብነት፣ እዚ ክመኽርዎም ደልዮም ሲ፣ ክመኽርዎም ደልዮም ኣቦኻ ተመልሶ ቀለታ፣ ኣብ ኣዲስ ኣበባ ነይሮም። ባሻይ ተመልሶ ቀለተ። ሕጂ እዘን ጎፈሬ ዝበሃላ ስትሬት ንብል ንሕና ከምዚ ኣመንዝራ ዓይነት ናይ ጎደና ወይ ፋይቶት እየን ዝበሃላ ኣብ ትግርኛ። ከምኡ ሲ ኣብ ኩናት ዓድዋ ዶ፣ ኣብ ገለ ዶ፣ ኣብ ከምዚ ዶ እዮም ዝብሉኻ። ኣቦታተን ስለ ዝጠፍኡ ዝኣልየን ስኢነን እተን ደቂ ኣንስትዮ ኣብ ከምኡ ዓይነት መስርሕ ወዲቐን። ኣቦ እንድሕር ዘይብልካ ኮይኑ ገለ ጸገም ዘጋለጥካ ኣብኡ ከይፈተኻ ትኣትዎ ነገራት ኣሎ። ሕጂ ከምኡ ምስ ኮና ኣቦታተን መይቶም እዮም ከምዚ ዝገብራ ዘለዋ። ሕጂ ካብቲ ማስተርስ ዝሰማዕካዮ ሲ ናተን ዕላማን ንሶም ዝረኽቦም ዘሎ ጸበባን እዮም ዝገልጹ ዘለዉ ኣብኡ። ኣንታ እዘን ጎፈሬሲ ክንገብረለን ናተን ይብሉ። እዘን ጎፈሬ ደቀይ ክንገብረለን ናተን። እዋዕ፣ ይፈድያ እኮ እየን ዘለዋ ሕነ ኣቦታተን፣ ጸቒጥካ ዘይጽቀጥ መሓኹልተን። ንዑ ናባይ እናበላ ባዕላተን፣ ከይፈተና እናበላ ጋሕተን። ኣብ ትሕቲ ሕምብርተን ዝመውግዐተን፣ ወይ ኣይትሕመን ወይ ኣይተምተን፣ ንሕናስ ረብሪብና ኢና እውን ይምኮሕ ይፍተን ይበሉ። ሕጂ እቲ መልእኽቶም ሰልድኹም ኣይትወድኡ እዚ እኮ እዮም ዝብሎም ዘለዉ። ቆልዓ ሰበይቲ ኣለዉ ኤርትራ እዮም ዝብሉ ዘለዉ። እዚአን ግን ሕነ ኣቦታተን እየን ዝፈድያ ዘለዋ ንምባል እዩ። ብዕላማ እየን ዝገብርኦ ዘለዋ። ብዕላማ፣ ዋ። ዝገርም እዩ። ኣስተብህሉለን። ሕራይ ንቐጽል። ሕጂ ቁሩብ ደቃይቕ ኣለዋና። ኣብቲ ንዝተፈላለዩ ሰባት ዝበልካሎም ኢለካ ነይረ እሞ ሓንቲ ወረቐት እውን ሒዝካ ኣለኻ። እወ፣ ድሓን። በርኳ ካብ ርእስኻ ኣብዚ የለን እኳ ናይ፣ ንኣብነት ናይ ዋላ ሽሞም ብዘየገድስ እቶም ሰባት ሲ፣ ኣብ ኣስመራ ንመሃር ነርና ተኣሽሙ። ሕጂ ንመሃር ከምዚ ማሰስ ከመይ እዩ ማሰ፣ ከመይ ጌርካ ትብሎ፣ ኣወናዝፍኡ ዝምልከት፣ ኣኣብ ነናቱ ከባቢታት ነናቱ ኣዘዋትራ ኣለዎ፣ ነቲ ኣተዓጣጥቅኡ ዝምልከት ይኹን ኣጀማምርኡ ማለት እዩ። ኣነ ከላይ ዝተምሃርኩ እንዲ ሰሎሙን ጻየ ዝማሃረኒ። ዋ፣ ኣቲ ትሰምዑ ኣለኻ፣ ብሓንሳእ እያ ነርና። ሕጂ ከምቲ ዝረኣኽዮ ማለት እዩ። ኔርክ እንተኾንክ እታ ፍስኺ ፈይጥቂ ኣለኸ ድሮ ንመን ምዃኑ ትማሰ። እወ። ምኽንያቱ ስለ ዝነበርክ። ሕጂ ንሕና ንፍተን፣ ትፍተን ስለ ዝኾንካ፣ ትስእ ኢልካ እስኪ በል ይብሉኻ፣ ምሽ? ከምዚ ርእሲ ባዕሎም ህብ ኣቢሎም እስኪ ከምዚኣ በል ይብሉኻ። ከምኣ ትብል፣ ዓቕምኻ ትብል ማለት እዩ። እቲ ሓደ ይብል፣ ዓቕሙ። ከምቲ ናይ ኣቦታት ትስእ ኢልኩም እስኪ በሉ ዝዓይነቱ እዩ። ሕጂ እከለ ጽቡቕ ኢሉ፣ ድሓን እዩ፣ እከለ ድሓን እዩ፣ ግን እከለ ከኣ ከምዚኣ ኣይትበሃልን እያ። ኣብ ርእይቶ ጥራይ እዩ ኣድሂቡ እቲ ሰብ ዝብለኪ ዘለኹ ኣነ። ሕጂ ኣብ ርእይቶ ጥራይ እዩ፣ ኩሉ ግዜ ርእይቶ ጥራይ። መጺኡ ከኣ ዘይወዳደር። ዋ፣ ሕጂ በል ምስ በሉ ንዓይ ንዕኡ ብለሉ ኣነ። ንዕኡ። ጎይታ ምምዳር ይብሎ፣ ተኣከለ ሓወይ ጎይታ ምምዳር፣ ጎይታ ምምዳር፣ ኮፍ ኢልካ ደኣ ግርም እንዲ ምምዳር። ኣብዚኣ መጺኻ እኮ እያ እታ ምውድዳር። እንታይ ክኾነካ እዩ ባድላታት ምድርዳር? እንታይ ክኾነካ እዩ ከራባታታት ምድርዳር? ኣንታ እከለ ሓወይ ጎይታ ምምዳር። ዋ፣ ዘይኣኽለካ ኸ ምስ ሓያይ ምሕዳር? ዘይኣኽለካ እዩ ምስ ሓውለይቶ ምሕዳር? ዋ፣ ብኣና እኮ እዩ ሓሊፉ እቲ ምዕንዳር፣ ተመርሚርካ ግዳ ዘይትገብር ሓዳር ይብሎ። ኣነ እኮ ሓዳር ገይረ እኮ እየ ዓንክራ። ኣየ እንዶ ንብዓት ዝወለዶም ገለመለ ቆልዑት እዋይ። የርእየኒ ነይሩ። ናቱ ኣሎ፣ ናይዚ፣ ጨዶ። እወ፣ ናይ ጨዶ፣ እወ፣ ናይ ጨዶ ከዓ ከም፣ ናይ ጨዶ ሕጂ ኣነ ጆን ሜራ ጨዶ ደቂ ሓደ ኣሃዱ። ጉጅለ ስለ ዝኾንና ኣብቲ ዋላ ኣብቲ ታዕሊም ብሓንሳእ ኢና ንኸይድ ነርና ማለት እዩ። ኣብ ጽሒፈ ከማን ጸኒሐ ኣንተ ወይ። ሕጂ ብሓንሳእ ንጎይ። ንኣብነት ክነግረኩም ኣብኡ ቅድም ኣቢለ ስሌንሶ ዝበሃል ሃራሚ ከመይ ዝመሰለ ስሌንሶ፣ ሃራሚ ጊታር እዩ። እዚ ከዓ ጨዶ ከዓ ኦርጋኒስት እዩ። እቲ ስሌንሶ ነዊሕ እዩ። ኣብ ዓዲ ጓዕላ እዩ ቀንዲ ቦትኦም። ስቕተኛ ምስኪን እዩ እቲ ስሌንሶ። ኣብ ታዕሊም ምስ ከድና ድኺሙ እንዲ ሰብ ልቡ ጠፊእዎ በቲ ታዕሊም። በዓል መኮነን ከዓ ትፈልጡ እዮም ትኾንኩም፣ መኩየ ተዋሳኣይ ሓፂር። ምስኡ እዮም ዝስርዑ። ኣብቲ ናቱ ጋንታ እዮም። ስኻ ነዊሕ እዩ። ሰብ ኣብዚኦም ዝኾኑ። ናይ ቅድሚት ኣዋህዶ ከይድ ምስ በሎም ተዓላማይ፣ ሃ ኢሎም፣ ሃ! ንሱ ሕጂ ቀልጢፎም ጥብ፣ ኣብ ጥቓ መሬት ስለ ዘለዎ በዓል መኮነን ጥብ ክብሉ ከለዉ፣ ስሌንሶ ቀስ ኢሉ ረማዕ ዝብል። ኣብ ምትሳእ ይድንጉ ገለ መለ። ለስ ምስ በልዎ፣ ሕጂ ንባእሲ ተዳሎ ኢልካ ዘሎ። ስቕ ኢልካ ምስ ተዳለኻ፣ ኩሉ እቲ ወጅሃትካ ንባእሲ ዘንጸባርቕ ምልክት እዩ ዝህብ። እወ። ለስ ተኢልካ ኸዓ፣ ለስ ኩሉ ኢኻ ለስ ተብሎ፣ እወ፣ ዋላ ገጸ እወ። ውንታኻ፣ ዋላ ገጽካ ኢኻ ለስ ተብሎ። ንሱ ግን፣ እዚ ስሌንሶ፣ ኢሉ ዝጸንሕ፣ ለስ ምስ በልዎ፣ እቲ ዓይኒ ኣብኡ ኣሎ። ለስ ኣይብልን እዩ። እቲ ጽውግታ እንተ ገለንሲ፣ ልክዕ ጋኔን መስል ጠጠው ይብል። ትቕጽል። ሕጂ ኣነ ንዕኡ፣ ስሌንሶ ከመዓልካ ስሌንሶ ኢለ ካብኣቶም ማለት እዩ። ስሌንሶ ከመዓልካ ስሌንሶ፣ መሳርዕትኻ ሰርቪስ ንስኻ ፖላሶ። ኣዋድቓኻ እንዲኻ ኮንካ ምስ ሰብ ዘይትሕውሶ። ለስን ክትበሃል ከኣ ገጽካ ዘይትመልሶ። ኣየ ስሌንሶ ከመዓልካ ስሌንሶ፣ መልኣኽ ዓዲ ጓዕዳድ፣ ጋኒን ዓዲ ረሶ። ስሌንሶ ምስኪን እዩ፣ ዋላ ሓንቲ ኣይኮረየን ኣይበለን። እዚ ጨዶ ከኣ የማር ነይሩ፣ ይጎይ ምሽ፣ ይጎይ ጨዶ። ዘብዘብ እዩ ዘሎ፣ መዓት እዩ፣ በቃ ሃልኪ ነይርዎ። ሕጂ እንታይ መዓት እንታ ካብዚኣ ዘይመልሱና። እንዳ ቅፅሉ ኣለዉ ይብለት ብቕድሚ ዘለዉ ይጥወዩ ኣለዉ ተጠውዮም እዮም ዓዲ ዝምለስ ዝመስሎ። ብዓስከር ዝርያ እንዲም ኢሎም ኣብ ዓስከር ክምልእ ኢና ክንኮልል። ወይ ጉድ ናዘይ ጉድ። ሕጂ ተኩስ ከዓ ኩሉ ግዜ ኣብታ ናቱ ምስ በፅሐስ ባዶ ይብሎ። ዘይሓደ እንትንሽ ዋ ጨዶ ንጨዶ እንታይ ይብሎ? እዚ ሕጂ ናይ ጨዶ ኣጋጣሚ ፅሒፈ ደኣ እምበር ሽዑ ኣነ ሓንቲ መስመር ይብለሉ፣ ጀንሜራ ሓንቲ መስመር ይብለሉ፣ እንዳ ጎይና ኢና ማስተ ንብለሉ ነርና። ምዝንጋዕ እዩ በቃ ከይስልችወካ። ጨዶ ከመዓልካ ጨዶ ዓዲ ረሶስ ፀላኣይና ይረዶ። ዝተዓለምካዮ ውሒዱ ዶ፣ ዝተኮስካዮስ ውሒዱ ዶ፣ ዝተዋጋእኻዮስ ውሒዱ ዶ? ጨዶ ከመዓልካ ጨዶ ተኩስካ ከዓ ተኩስ ተበልኻ ተንሽን ባዶ። ለብ ዘበን ረኸብካያ ጋዶ ኣብ እርጋንካ ተማሒርካ ጅዶ ይበልና። እንታይ ደኣ ኢሉ? በዓል ጨዶ እንታይ ክብሉ ምስኪን እዮም፣ ከመይ ዝመሰሉ ስሕቕ ጥራሕ እዩ። ስሕቑ ይፃወቱ፣ በቃ ሓቦኛታት እዮም። ስኒ ምንካስ ኣለዎ። ግርሜሶ፣ ሕጂ ሓደ 4 ደቂ ተሪፈናና ኣለዋ። ምናልባት ከመይ ኢሉ ከይዱ እቲ ግዜ ኣነ ኣይተረዳእንን። ሰዓትን ፈረቓን ኢና ጌርና፣ ግን እንታይ እዋኑ ተወዲኡ እቲ ግዜ? እወ፣ ስለ ዝጠዓመና እቲ ዕላል ስቕ ኢልና ቀፂልና እሞ ኣብ መጠቓለሊ ከይበልካልና ክትሓልፍ ዘይትደሊ ነገር ተልዩ ዕድል ክበካ። ቅድሚኡ ነዚ ሙሉእ ዓመት ምሳና ዘሕለፈኦ ዘይሰልቸወን ዝተኸታተለኦ ነቲ መደባት በቲ ንሕና ንደልዮ በቲ ናብ ሰማዕትና መልእኽቲ ከመሓላልፍ ይኽእል እዩ ኢልና እነቕርቦ ዘተባብዓና ሕጂ እውን ኣብዚ ስለ ዘለዋ ንእግረ መንገድና ንኤሪንን ንራሞናን ፈለማ እንቋዕ ናብ ሓድሽ ዓመት ብሰላም ኣብፅሓክን። ንዝመፅእ ዓመት ከዓ ዓመተ ድላይክን ዝማላኣልክን ምስ ስድራክን ብቅሳነትን ብሰላምን ትሕልፍኦ ይግበረልክን ክብለን ብሽም ሬድዮ ብርሃን። ፅቡቅ፣ ፅቡቅ፣ ሕራይ። ፅቡቅ ጌርካ ዓብዱ፣ ሕራይ። በቃ ዳርጋ ኣዕሊልና ኢና ዳርጋ ዝበዝሐ እቲ ዕላላት እቲ ግዜ እውን ከም ዝበልክዮ እዩ። ብዝኾነ ንድንፋዐ ኣነ እንታይ እየ ዝብል ኣብዚ ሓድሽ ዓመት ሓደስቲ ሰዓብቲ፣ ሓደስቲ ተኸታተልቲ ንሬድዮ ብርሃን፣ ምክንያቱ ሬድዮ ብርሃን ነቲ ህዝቢ መግቢ ናይ ስነ ኣእምሮ እያ እትልግስ ዘላ እሞ ብዝተኻእለ መጠን ቁም ነገር ክትሰምዕ ይግባእ። ዝኾነ ሰብሲ ኣብዚ ሓድሽ ዓመት ሬድዮ ብርሃን ክከታተላ እየ፣ ቁም ነገር ጥራይ ካብ ሕጂ ንነው ክሰምዕ እየ፣ ካብዚ የማን ፀጋም እልይ ክብል እየ ዝብል ሕብረተሰብ ክስዕባ ይላቦ ይትምንየላ። ንዓኻትኩም ከዓ እንቋዕ ሓድሽ ዓመት ናብዚ ደረጃ እዚ ኣብፅሓኩም። 2019 ተወዲኣ፣ 2020 ከዓ ብዝበለፀ ተበግሶን ብዝበለፀ መፃእን ፅቡቅ ትምኒትን ይምንየልኩም ማለት እዩ። ሕራይ ግርሜሰ፣ ንሕና እውን ፈለማ ነዞም ኣብዚ ስቱድዮ ዘለና ሎሚ ንኣብሰራ ምስ ሙሉኣት ኣሕዋታን ስድራ ቤታን፣ ሕጂ እውን በዚ ኣጋጣሚ እዚ ሓዋ ምስ በዓልቲ ቤቱን ምስ ጓሉን መፂእዋ ኣሎ። ንእግረ መንገድና እንቋዕ ኣብዚ ብቃዓኩም፣ እንቋዕ ገጽ ንገጽ ኣረኣየኩም፣ እንቋዕ ነዚ በዓል ብሓንሳብ ትሕልፉ ገበረኩም። ንዓመታ ከዓ ብዝበለጸ ኩላ ስድራ ቤት ተኣኻኺባ ትሓልፍ ይግበራ ብል። ሳባ እውን ካብ መገሻ ሕጃ ቀረባ መጺኣ ሓፍታ ክትርኢ ኸይዳ ነይራ። ጥዕና ንምነየላ። ንሓፍትኺ ተጸሊእዋ ክትርእያ ኸይድኪ ነርኪ። ንግርሜሶ ከዓ። ብሓፈሻ እውን ብምልኦም ስድራ ቤት። ግርማይ ከዓ ዓሚ በይኑ ዝነበረ ሎም ዓመት ምስ ስድርኡ ተጠርኒፉ ኣሎ እሞ እንቋዕ ኣብዚ ብቃዓካ። ንዓመታ ከዓ ብዝበለጸ ኣብ ዘሐጉስ ደረጃ ክትበጽሕ ምንዮትና እዩ። ብሽም ሬድዮ ብርሃን ነዚ መደብ እዚ ኣኽቢርካ ብምምጻእካ እንደገና ምስጋናና ወሰን የብሉ። ከይተወደአትና ከላ ንሕና እውን ንዓኻ ዓብዳት ብሙሉእ ምስ ደቅኻ፣ ምስ ስድራ ቤትካ፣ ኣሕዋትካ ብምልኦም ርሑስ ሓድሽ ዓመት ንምነየልካ።